ክብሪ ንኣምላኽ ይኹን። የሱስ ጎይታ እዩ። የሱስ ኣሎ። ኣሜን። እስከ ኩላትና ሓንሳብ ደው ክንብል ኢና ብኣጋርና። ሺሊ ካላቦስ ኦሪካና ማንታ ካላቦስ ኦሪ ባባ ባክላቦዶ ሪቫና ማሳል ትራቦስ ኦሪ ፓማ ሳልትሪ ካላቦዳ ላቦንቶ ሪቮስ። ኣነ እስከ ክንብል ኢና። ብሩኽ እየ። ናይ ኣምላኽ ሰብ እየ። እግዚኣብሔር ቅድሚ ምስራት ዓለም ንዑ ክኸውን ምንዳን ብደሙ ዓዲጉ ናይ ሓድሽ ኪዳን ካህን ክኸውን ምእንታን ገይርኒ እዩ። ካብ ሎማዓንቲ ክፉእ ኣብ ህይወተይ ኣይሰርሕን እዩ። ውድቀት ኣብ ህይወተይ ኣይመጽእን እዩ። ካብ ሰዓርቲ ኣብሊጸ ይስዕር፣ ምኽንያቱ ቦታይ ኣብ ሰማይ እዩ። ኣነ ሞይተ ህይወተይ ብየሱስ ኣብ ሰማይ ኣብ ኣምላኽ ተሰዊራ ኣላ። ስለዚ ጸላኢ ኣይትረኽበንን ኢኻ። ተሰዊረ የለኹን። እስኻ ኣብ ዘይትረኽበኒ ቦታ እየ ዘለኹ። ኣነ ጻድቕ እየ። ኣነ ቅዱስ እየ። ኣነ ክቡር እየ። ኣነ ጅግና እየ። ኣነ ሰዓሪ እየ። ኣሜን። ክብሪ ንኣምላኽ። ኮፍ ንበል። ኢየሱስ ጎይታ እዩ። ከምኡ ኢኻ። ኣሜን። ከምኡ እየ እስከ በል። ኣነ እስከ በል። ከምኡ እየ። መንነትካ ኢኻ ነጊርካና። ኣሜን። መንነትካ ሰሚዕና ኣለና። ኣምላኽ ይባረኽ። የሱስ ክርስቶስ ጎይታ እዩ። እንኳዕ ብሰላም ናብ ቤት ኣምላኽ መጻኹም ኩላትኩም ቅዱሳት ናይ ኣምላኽ ሰባት መዛምራን ጎይታ ይባርኩም። ኣሜን ዶ? ጎይታ ይባርክን። ኣሜን። ገለ ምንቕናቕ ነይሩ፣ ኣምላኽ ይመስገን። ገለ ሸክ ኮይኑ ኣሎ፣ ኣምላኽ ይባረኽ። ደስ ኢልና፣ ኣምላኽ ይመስገን። ኢየሱስ ጎይታ እዩ። ሎማዓንቲ ንርእዮ ቃል ኣምላኽ መቐጸልታ ናይቲ ዝነበረ እዩ። ኣሜን። ናይቲ ዝነበረ መቐጸልታ እዩ። ጽቡቕ ስማዕ ኣሎ ድዩ? ስማዕ ኣሎ? ድምፂ ዓው ኢሉ ኣሎ መስለኒ ምሽ? ካብተን ሓሙሽተ ዓይነት ጸሎት ተማሃርናየን ዝበልናየን ካብአን ክልተ ተማሂርና ኣለና ምሽ? መን ኣሎ ዝዝክረን? እንታይ እንታይ ተማሂርና ኣለና? እተን ተማሃርናየን? ኣምልኾን ምስጋናን። ኣምልኾን ምስጋናን ተማሂርና። ሎማዓንቲ ከዓኒ፣ ኖ፣ ውግእን ምስጋናን ኢና ተማሂርና። ኣይተሓውሶ እባ። ሎማዓንቲ ኣምልኾ። ኣሜን ዶ? ምስጋናን ውግእን ተማሂርና። ሎማዓንቲ ከዓኒ ኣምልኾ ክንመሃር ኢና። ክብሪ ንኣምላኽ ይኹን። ክርኢ ከለኹ፣ መንቸም ኣምልኾ ክበሃል ከሎ ብዙሕ ሰብ ኣብ ርእሱ ድመጾ እንታይ እዩ? መዝሙር እዩ። ከምኡ ድዩ ሓቀይ? ኣምልኾ እንድሕር ተባሂሉ እንታይ ይበሃል? ናይ ኣምልኾ ምሸት፣ ናይ ኣምልኾ ቀትሪ መዓልቲ ገለ ኢልካስ ናይ ኣምልኾ ትብሎ። ናይ መዝሙር መዓልቲ ወይ ናይ መዝሙር ምሸት ተበልና ይሓይሽ መስለኒ። ኣምልኾ ካልእ እዩ። ኣምልኾ ሎማዓንቲ ክንርኢ ኢና። ክብሪ ንኣምላኽ። ንእሽተይ ብዛዕባ ኣምልኾ ክንዛረብ ኢና፣ ክንጽሊ ኢና፣ ክንውዲ ኢና። ኣምላኽ ይመስገን። ኣሜን። ስለዚ ኣምልኾን መዝሙርን በበይኑ እዩ። መዝሙር ሓደ ክፋል ናይ ኣምልኾ ደኣ እምበር መዝሙር ብዓንዱ ኣምልኾ ኣይኮነን። ኣምልኾ ማለት እንታይ ማለት እዩ? ኣምልኾ ማለት እንታይ ማለት እዩ? ሓጻር መግለጺ እዩ። ምስ ኣምላኽ ኣምልኾ ማለት ነፍስኻ ንኣምላኽ ምሃብ ማለት እዩ። ኣሜን ዶ? ስጋኻ ንኣምላኽ ምሃብ ማለት እዩ። መንፈስካ ንኣምላኽ ምሃብ ማለት እዩ። ናትካ ትብሎ ኩሉ ነገርሲ ንኣምላኽ የሕሊፍካ ምሃብ ማለት እዩ። ኣሜን ዶ? ኣነ እስከ በል፣ ካብ ሎማዓንቲ ኣነ ዝውንኖ ወላ ሓንቲ የለን። ናተይ ዝብሎ ኩሉ ንኣምላኽ የሕሊፈ ይህቦ ኣለኹ። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። ኣምልኾ ማለት ናትካ ብምሉኡ ንኣምላኽ ኣሕሊፍካ ምሃብ ማለት እዩ። ምምላኽ ማለት እሱ እዩ። ሎማዓንቲ እሱ ኢና ንርኢ። ኣሜን። ናትካ በቃ ኣለኒ ትብሎ ነገርሲ ንኣምላኽ የሕሊፍካ ክትቦ ከለኻስ ንኣምላኽ ኣምሊካዮ ኣለኻ ማለት እዩ። ስለዚ ሎማዓንቲ ክብሪ ንኣምላኽ ይኹን። ብምሉእ ህይወትና፣ ስጋና፣ ነብስና፣ ሓሳብና ንኹሉ ንኣምላክ ክንቦ ኢና። ኣምላክ ከኣ ህይወትና ክኸብር እዩ። ኣሜን ዶ? Are you ready? እግዚኣብሔር ኣብ ህይወትካ ክኸብር፣ ኣብ ስራሕካ ክኸብር፣ ኣብ ቅብኣትካ ክኸብር፣ ኣብ ስድራኻ ክኸብር፣ ኣብ ዓሌትካ ክኸብር። It is worship። ኣሜን። ኣምልኾ ማለት ንሱ ማለት በቃ እግዚኣብሔር ሲ ኣብ ዘለኻዮ ክህሉ ከሎስ ኣምልኾ ይበሃል። ንስኻ ከዓኒ ኣምላኽ ኣብኡ ከም ዘሎ ፈሊጥካ ናትካ ነገር ንዕኡ ክትቦ ከለኻ ኣምልኾ ተባሂሉ ይጽዋዕ። የሱስ ጎይታ እዩ። ክብሪ ንኣምላኽ ይኹን። ኣለኹም ዲኹም? ኣብዚ ቤት እዚ ምስክርነት ደሎ ሰብ ኣሎ ድዩ? ምስክርነት ደሎ ሰብ ኣሎ ምሽ? ሓደ በዚ ሪኣ ኣለኹ። ካልእ ከሎ ድዩ? ምስክርነት ዘለዎ እየ ዝብል ኣለኹ። እወ፣ ምስክርነት ንኣምላኽ ምኽባር እዩ። እወ፣ ርእየኪ ኣለኹ፣ ሓንቲ በዚ ርእየ ኣለኹ። ካልእ ሰብ ኣሎ ድዩ? ደሓር ኣብ መንጎ ክሳብ ንገብር ኢና፣ ሕራይ? ደሓር ኣብ መንጎ ናይ ምስክርነት ግዜ ክንገብር ኢና። ምስክር ነፍሲ ዝሃንጽ ኣምላኽ ይመስገን። የሱስ ክርስቶስ ጎይታ እዩ። ስለዚ ኣምልኾ ማለት ነፍስኻ ንኣምላኽ ምሃብ ወይ ከዓኒ ንኣምላኽ ምውፋይ እዩ ኢና ክንብል። ክንጅምር ከለና ቀዳማይ ጢሞቴዎስ 2 ካብ 1 ስጋብ 2 ርኢና ነርና ምሽ? ቀዳማይ ጢሞቴዎስ ሓቀ? እምበኣርከስ ስለ ኩሉ ሰብ ብኩሉ ኣምልኾን መርዛንን ህድኣን ብዘይ ህኮት ምእንቲ ክንነብርሲ ስለ ነገስታትን ስለ ኩሎም መኳንንትን ልመናን ጸሎትን ምህለላን ምስጋናን ክግበር ቅድም ኩሉ ይምዕድ ኣለኹ ኢሉ ኣብዚ ኣምልኾ ትብል ቃል እትዋ ኣሎ። እንታይ ትብሎ? ኣምልኾ ትብል ቃል ኣብዚ እትዋ ኣሎ። ስለዚ ኣምልኾ ካብተን ሓሙሽተ ናይ ጸሎት መስርዕ ሓንቲ ኣምልኾ እያ። ክብሪ ንኣምላኽ ይኹን። ከተምልኽ ከለኻ ሓይልኻ ትቕበል። ክጽሊ፣ ስፔሻሊ ኣብ ጸሎት፣ ኣብ ኣምልኾ ምስ ኣተኻ፣ ነብስኻ ንኣምላኽ ክትቦ ምስ ጀመርካ፣ እግዚኣብሔር ካባኻ ይዳኸበረ ዝመጽእ። ክርስትና እኮ ሕማቕ ዝኸውን እኮ ናይ ኣምልኾ መንፈስ ክስእን ከለኻ እኮ እዩ። ንነብስኻሲ ብስጋ ክትመርሓ ትጅምር። ነብስኻስ ባዕልኻ ከተማእዝና ትጅምር እሞኒ ነገራት ፋሕፋሕ ይብለካ። ስጋኻን ነብስኻን መንፈስካን ንኣምላኽ ክትቦ ምስ ጀመርካ ኣምልኾ እሱ እዩ። ኣምላኽ ኣብ ህይወትካ ብምልኣት ይረአ፣ እቲ ናትካ ደበለኻኒ እንዳጠፈ እዩ ድመጽእ። ኣሜን። ናትካ ነገር እንዳጠፈ ይመጽእ። ናይ ኣምላኽ ነገር እንታይ ይኸውን? እንዳዓበየ ይመጽእ። የሱስ ጎይታ እዩ። ኣሜን ዶ? ኣላ ሪያ ኩላትካ ከምሳይ? ኣምልኾ ማለትሲ ኩሉ ናትካ ነገር ንኣምላኽ ምስ ሃብካዮ ናትካ ነገር እንዳወፀ ይመጽእ። ምክንያቱ እግዚኣብሔር ብምልኣት ኣብ ህይወትካ እንዳገዘአ እዩ ድመጽእ። እንታይ ማለት እዩ ኣምልኾ? ጽቡቅ ጌርና ንርኢ ኢና። ግን ኣብዚ ሃዋርያ ጳውሎስ ንጢሞቴዎስ ክምዕዶ ከሎ ኩሉ ግዜስ ኣምልኾ ይሃሉ ኢልዎ። ውይ፣ ፕሬዝ ጋድ። ኩሉ ግዜስ ኣምልኾ ይሃሉ። ኣምልኾስ ነብስኻስ ኣላማምደኻ ኢሉ ኣሎ ብካልእ። ኣምልኾ ነብስኻ ኣላማምዳ። ኣምልኾ ንብዙሕ ነገር ይጠቅም እሞ ንነብስኻስ ኣላማምዳ። ኣምልኮ ኣላማምዳ ማለት መዝሙር ኣላማምዳ ኣይኮነን። ነብስኻሲ ንኣምላኽ ሕሊፍካ ምሃብሲ ኣላማምዳ ማለት እዩ። ኣንታ ነብሰይ ናተይ እያ ትብላ ሎማዓንቲ ናትካ ኣይኮነትን። ናይ እግዚኣብሔር እያ፣ እሱ ኢኻ ወርሺፕ ትበሃል። ኣንታ ኣሜን ሰምዕ። ኣነስ ከበል ናተይ ኣይኮንኩን። ዋና ኣሎ። ዋንኡ ከዓኒ እግዚኣብሔር እዩ። ወርሺፕ እዩ። በቃ ኣነሲ ናይ እግዚኣብሔር። ዳዊት እኮ ተዓወተ እንድሕር ሪኢኹሞ ኣብ ኩሉ መዛምሩ እንታይ ዝብል ነይሩ? ኣነ ኣይኮንኩን እግዚኣብሔር፣ እግዚኣብሔር እንዳበለ ብሙለን ወዲእዎን መወዳእታዋ ክብሪ ኮይኑ። ሃዋርያ ጳውሎስ ነዚ ምስ ረኣየ ኣነ ኣይኮንኩን ዝነብር ኣለኹ፣ ኣባይ ዝነብር ኣሎ መን እዩ? ዓዊልካ፣ ዓዊልካ። ኣነ ኣይኮንኩን ዝነብር ኣለኹ፣ ኣባይ ዝነብር ኣሎ ክርስቶስ እዩ ምስ በለ እንታይ ማለት እዩ? ኣነ ብሙሉእ እቲ ናተይ ዝብሎ ነገርሲ ንእግዚኣብሔር ይሕሊፈ ሂበየ ብኣምልኾ እየ ዝነብር ይብል። ኦ ሃሌሉያ። ህያው እግዚኣብሔር ሎማዓንቲ ሓደ መልኣኽ ኣብቲ ጉባኤ እዚ ኣሎ። ማካሳካታስ እንታይ ገብር ይመስልካ? ሎማዓንቲ ክፈልየካ እዩ። ኣሜን። በቃ ናትካ ኮይኑ ዝስምዐካ፣ ናተይ ዝብሎ ነገር፣ ናተይ ዝብሎ ነገር ሒዝካዮ ዘለኻ፣ ናትካ ዘይኮነ ነገር ንኣምላኽ የሕሊፍካ ምእንታን ክትብሎ ሎማዓንቲ ኣምላኽ ምፍልላይ ይገብረልካ እዩ። የሱስ ጎይታ እዩ። ኣብ ግብረ ሃዋርያት ምዕራፍ 2 ሓደ ቃል ኣሎ። ምዕራፍ 25፣ ምዕራፍ 25 ጥቕሲ 18ን 19ን ሓደ ሓሳብ ኣሎ። ኣብዚ ጽን ኢልኩም ስምዑ፣ ናሕራይ ጽቡቅ ጌርና ምእንታን ክራራ ናይ ኣምልኾ ሽዑ እግዚኣብሔር ንዓኻ እንታይ ደለይካ ከዓ ክንሪኦ ኢና። መጀመርታ ግን ኣብ ግብረ ሃዋርያት ምዕራፍ 25 ጥቕሲ 18ን 19ን ኣቐድም ኣቢሉ ሃዋርያ ጳውሎስ ናብ የሩሳሌም ምስ ከደ፣ ኣብ የሩሳሌም ምስ ሓዝዎ፣ ዝክሮ ምሽ የሩሳሌም ክስውእ ናብ የሩሳሌም ምስ ከደሲ ኣብኡ ሒዞሞ። ምስ ሓዝዎ መን ሒዝዎ? ሓለቓ ሚእቲ ሒዝዎ። ሓቀይ ምሽ? እቲ ሓለቓ ሚእቲ ሒዙ ናበይ ኣብፂሕዎ? ናብ ሓለቓ ሽሕ። እንታይ ኮይኑ ኢልዎ? እንድዒ ኣነ ኣይፈልጥን እየ፣ ግን ገለ ጉዳይስ ኣለዎም ዘባእሶም እሞኒ ጉዳዮም ይፃረ ኢሉ። ጉዳዮም ኣፃርዮም ምስ ወድኡ ናብ ንጉስ ሕሊፎሞም ኣብ 25 ማለት እዩ። ኣብ 25 ነቲ ንጉስ ንጳውሎስ ከቕርብዎ ምስ መፀ ሳይል እቲ ዘቕረቦ ብዛዕባ ኣምልኾኦም እዮም ተባኢሶም ደኣ እምበር ንሃዋርያ ጳውሎስ ዘኽስስን ዘቐትልን ወላ ሓደ ነገር የብሉን። ንሶም ምዉት ድብልዎ ሃዋርያ ጳውሎስ ግን ህያው እዩ ዝብሎ ክርስቶስ የሱስ ብዛዕባኡ ክዛረብ ምስ ሰምዕዎ እዮም ከሲሶም ናባኻ ኣምፂኦሞ ዘለዉ። ፕሬዝ ጋድ። ኣንታ ኣሜን ዶ? ብዛዕባ ምንታይ ተኸሲሱ ኣሎ? ብዛዕባ ምንታይ? ብዛዕባ ኣምልኹ እዩ ይብሎ ዘሎ። ብዛዕባ ኣምልኹ ሲ እዩ ትኽሲ ደኣ እምበር ንሃዋርያ ጳውሎስ ናብ ማእሰርቲ ከብፅሕ ዝኽእል ወላ ሓንቲ ገበን የብሉን። ገበኑ ግን ይብል ኣሎ። እሱ ህያው እዩ ዝብሎ፣ እሳቶም ከዓኒ ምዉት እዮም ዝብልዎ የሱስ ክርስቶስ ወዲ ኣምላኽ ብዛዕባ እዩ ተኸሲሱ ኣብ ቅድሜኻ ቀሪቡ ዘሎ። ውይ፣ የሱስ ህያው እዩ። ኣብ ማእኸል ኣደባባይ ሎማዓንቲ ክሰብኮ ኢኻ። ኣሜን። እቲ ዝሞተ፣ እረ ካብ ሙታት ተስአ፣ ኣብ የማን ኣምላኽ ዘሎ፣ ንዑ የምልኾ፣ ህይወተይ ንዑ ሂበ፣ ንኦይ ካሳ ካዳቦሽ። ኣምልኹ እሲ፣ እሲ ሃዋርያ ጳውሎስ ናብ ማእሰርቲ ዘብፅሖ፣ ኣብ ማእሰርቲ ክጸንሕ ዝገብሮ ወላ ሓንቲ ጉዳይ የለን። ዘጽንሖ ሲ ብዛዕባ ኣምልኹ እዩ ኢሎም። ሕጂ ብዛዕባ ኣምልኹ እዩ፣ ብዛዕባ መዝሙር ይኮነን። ኣሜን ዶ? ብዛዕባ መዝሙር ይኮነን፣ ብዛዕባ ትምህርቲ ይኮነን፣ ብዛዕባ ሓንቲ ምቕንጫል ኣይኮነን። ብምልኣት ነቲ ዝሞተ ካብ ምዉታት ተሰእሲ ንዑሲ ህያው ኢሉ ይሰብኽ። ህይወቱስ ንዑስ ታገደ ወፊዎ እዩ። ስለዚ ኣይሁዳውያን ከዓኒ ንዑሲ ሞይቱ እዩ። ኦሮማይ፣ ሓንቲ መዓልቲ ነይሩ፣ ወዲ 36 ዓመት ምስ ኮነ ሞይቱ ተቐቢሩ፣ ሬስኡ ናብ ሓኾምሺ ተቐይሮም እዮም ኢሎም ዝካትዑ ነይሮም። ሃዋርያ ጳውሎስ ኖ፣ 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 ከምኡ ይኮነን። ኣነ ኣብ ግብረ ሃዋርያት ምዕራፍ 8፣ ምዕራፍ 9፣ ናብ ደማስቆ እናኸድኩ ከለኹ ብብርሃን መጺኡ እንታይ ገይርኒ? ተራኺብኒ። "ጳውሎስ፣ ጳውሎስ፣ ካብ ኣፍ ብልሒ እንድሕር ደሓርካ ወይለኻ" ኢሉ ሲ እንታይ ኮይኑ ተገሊጽለይ? መን? ክራይስት። ስለዚ ወንጌል ክሰብኽ ኢኻ ኢልኒ። ወንጌል ክሰብኽ ከለኹ ብሓይሊ ምሳይ ነይሩ እዩ። ስለዚ እሱ ካብ ምዉታት ራይዝ ኣፕ። ኣብ መቓብር ኣይኮነን ዘሎ፣ ካብ መቓብር ተስዩ። ንገርመኩም ሃዋርያ ጳውሎስ እኮኒ ናብ ደማስቆ ክኸይድ ከሎ እንታይ ዝብል ቃል ኣምላኽ? ንዕኡ ዘምልኹ ብምልኦም እንታይ ገብር? ከሳድድ፣ ክቐትል። ሒዙ ናብ ማእሰርቲ ኣእትዩ ሲ እንታይ ኣሎ? ደብዳቤ ሒዙ እናኸደ ከሎ እዩ እንታይ ገይርዎ? ጎይታ ኣብ መንገዲ እንታይ ገይርዎ? ተጋጢምዎ። እንታይ ኢልዎ? "ንስኻ ካብ ሎማዓንቲ ሕሩይ ኣቕሓይ፣ ሽመይ ክጸውር ትኽእል ባርያይ" ኢልዎ። ክብሪ ንኣምላኽ ይኹን። ሃነንያ ምስ መጸ ናብ ጎይታ፣ ሃነንያ ናብ ጎይታ፣ ጎይታ ሲ ናብ ሃነንያ ምስ መጸ ኢልዎ፣ "ከይድካ ናብ ሃዋርያ ጳውሎስ ኣብቲ ምትሕልላፍ ትበሃል ቦታ ኣብኡ ኣለካ፣ ከይድካ ጸልየሉ" ኢልዎ። ኖ፣ እሱ እኮ ከምዚ፣ ከምዚ፣ ከምዚ ኢልዎ። ኖ፣ ካብ ሎማዓንቲ እሱ ሕሩይ ኣቕሓይ እዩ። ንሽመይ እንታይ ክገብር እዩ? ክስዋእ እዩ። ንሽመይ እንታይ ክኸውን እዩ? ክመውት እዩ። ንሽመይ ከምልኾ እዩ። ስለዚ ከይድካ ሎማዓንቲ ጸልየሉ፣ ገለ ነገርካ ንክቕበል ኢልዎ። ሽዑ ከይዱ ምስ ጸልየሉ ካብ ኣዕንቱ ገለ ዓይነት እንታይ ወዲቑ? ቅራፍ ዝመስል ወዲቑ። ቅራፍ ነገር ምስ ወደቐ ብምልኣት ንጎይታ ኣብ ውሽጢ ኣምጺኦ። ሽዑ ምስ ስጋን ደምን ከይተማኸረ ንዓዲ ዕራብ ይኸይድ። ክብሪ ንኣምላኽ ይኹን። ናብቲ ወንጌል ዝሰበኸሉ ቦታ ይኸይድ። ቢኮዝ ብምልኣት ንክርስቶስ እንታይ ገይሩ እዩ? ህይወቱ ሂብዎ። ሃዋርያ ጳውሎስ እንድሕር ደኣ እቲ ዘመክሖ ነገር ኣሎ ኮይኑ ህይወቱ ንኣምላኽ ምሃብ እዩ። ወርሺፕ እዚ እዩ። ኣሜን። ኣሜን፣ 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 ኣሜን። ሃዋርያ ጳውሎስ ክምካሕ ተኾይነ ሲ ብመን እየ ዝምካሕ ኢሉ? ብመን እየ ዝምካሕ ኢሉ? ኖ። ክምካሕ ተኾይነ ምንታይ እየ ዝምካሕ ኢሉ? ቃል ኣምላኽ ይዛረብ ኣለኹ። ብመከራ እየ ዝምካሕ። ክምካሕ ተኾይነ ሲ ብተወቕዕክዎ፣ ብተዋረድክዎ፣ 40 ናብ ሓደ ጎደል 40 እንታይ ተገሪፈ እየ ኢሉ። ትምክሕተይ እዚ ኢሉ። እዚ ኸኣኒ ወርሺፕ ንኣምላኽ ስለ ዝገበርኩ እዩ። ኣንታ ኣሜን ዶ? ሎሚ ትውቃዕ ደለኻ፣ ትስጎግ ደለኻ፣ መከራ ዝበዝሐካ ሰብ፣ ንክርስቶስ ኢልካ ዋጋ ትኸፍል ደለኻ ሰብ፣ it is worship። እሱ እዩ እንታይ? እቲ ህያው መስዋእቲ ኣብ ቅድሚ ኣምላኽ ዝቐርብ ቅቡል ዝኾነ ኣምልኾ ንሱ እዩ። ክብሪ ንኣምላኽ ይኹን። ኣነ ክምካሕ ተኾይነ ብድኻመ እየ ዝምካሕ ኢሉ። ክንዲ ግዜ መርከብ ሰገረናኒ፣ ክንዲ ግዜ ተወቂዐ፣ ክንዲ ግዜ ተሃሪመ፣ ከምዚ ኮይነ፣ ከምዚ ኮይነ ክምካሕ ተኾይነ በዚ እየ ዝምካሕ። እሱ እዩ ኸኣ ናተይ ወርሺፕ። ክርስቶስ ኣብ ስጋይ ብምልኣት ክኸብር ዝገበሮ ንሱ እዩ። ሃሌሉያ። ኣምላኽ ምስክረይ፣ ትሓልፎ ዘለኻ ሽግር ንኣምላኽ ክብሪ እዩ፣ ንኣምላኽ ሞጎስ እዩ፣ ንኣምላኽ ዕቤት እዩ። ኣሜን። ሶ ከምዚ ክኸውን ዝገበሮ ሓደ ትእዛዝ ስለ ዝፈልጥ እዩ። ሓደ ትእዛዝ ክነግረካ ኣለዎ፣ መዓን ትእዛዝ። ክብሪ ንኣምላኽ ይኹን። እግዚኣብሔር ኣምላኽ ተምልኾ ኣምላካ ክፈጥረካ ከሎ ንምንታይ ፈጢርካ? ክፈጥረካ ከሎ ሲ ንዑ ከተምልኽ እዩ ፈጢርካ። ሰማዕ ዲኻ? ሰማዕ ዲኻ? እዚ ብምሉኡ ሕጂ ኣብ ምድሪ ንደልዮ ዘለና ተወሳኺ ደኣ እምበር ቀዳማይ ነገር ኣይኮነን። ቀዳማይ ነገር ኣብ ቅድሚ ኣምላኽ ዝስራዕ ሲ ወርሺፕ። ማይካ ሳኪላ። ሎማዓንቲ ብሓይሊ ኣምላኽ ካብዚ ጉባኤ ተሲኦም ንኣምላኽ ዘገልግሉ ሰባት ኣለዉ። ኣሜን። ብሓይሊ ናይ ወርሺፕ መንፈስ ኣብ ውሽጦም ዝኣቱ እሞኒ ንኣምላኽ ዝግዝእዎ፣ ህይወቶም ብምሉእ ንህይወት ንኣምላኽ ዝግዝእዎ፣ ህይወቶም ኩሉ ንኣምላኽ ዝህብዎ፣ ህይወቶም ሙሉእ ንኣምላኽ ዝዕደጉ ሰባት ኣብዚ ጉባኤ እዚ ሎማዓንቲ ሪኣ ኣለኹ። ኣሜን። እግዚኣብሔር ኣምላኽ ንሰብ ክፈጥሮ ከሎ ሲ መጀመርታ ከም መልክዑን ከም ምስሉን ገይሩ ፈጢሩ ምስ ኣቖሞ ንዕኡ ንኸምልኾ እዩ። ንዕኡ ክኸውን፣ ምክንያቱ መልክዑን ምስሉን እግዚኣብሔር ኣምላኽ ንዑ እንዳረኣየ ሲ ክሕጎስ ምእንታኒ እግዚኣብሔር ንሰብ ፈጢርዎ። ሶ ሓጢኣት ምስ ገበረ፣ ሓጢኣት ምስ ገበረ፣ ሓጢኣት ምስ ገበረ ኣብ ዘጸኣት 20 ጥቕሲ 5 ሓደ ቃል ተዛሪቡ እግዚኣብሔር። ዝክሩ ኢኹም ሓቀይ ምሽ? 20:5 ኣብቲ ናይ ሕጊ እንታይ ኢልዎም እግዚኣብሔር? ንሙሴ እንታይ ኢልዎ? ከንብበልኩም እየ፣ ክብሪ ንኣምላኽ፣ ስምዑኒ። ኣብ ላዕሊ ኣብ ሰማይ ኢልዎ ካብ ዘለዉ፣ ኣብ ታሕቲ ድማ ኣብ ምድሪ ካብ ዘለዉ፣ ኣብ ማይ ከኣኒ ኣብ ትሕቲ ምድሪ ካብ ዘለዉ ምስልን ስእልን ዘበለ ንዓኻ ኣይትግበር፣ ኣይትስገደሎም፣ ኣይተገልግሎም ድማኒ። ኣነ እግዚኣብሔር ኣምላክ ኣቐና እየ እሞኒ፣ ንጸልአኒ ሓጢኣት ኣቦታት ካብ ደቂ ክሳዕ ሳልሳይ ወለዶ ይቐጽዕ። ንዝፈትዉኒ ትእዛዛተይ ንዝሕልዉ ግና ክሳዕ ሸውዓተ ወለዶ ምሕረት ይገብር ኢሉ። ክብሪ ንኣምላኽ ይኹን። ፕሬዝ ጋድ። ኣብ ሰማይ ኣብ ላዕሊ፣ ኣብ ምድሪ ኣብ ታሕቲ፣ ኣብ ማይ ኣብ ትሕቲ ምድሪ ካብ ዘለዉ ምስልን ስእልን ንዓኻ ኣይትግበር፣ ኣይትስገደሎም፣ ኣይተገልግሎምን ኢሉ። ሽዑ እንታይ ኢሉ? ኣነ ዓው ኢልካ፣ ዓው ኢልካ፣ ዓው ኢልካ። ሎማዓንቲ ብስራት ኣለና። ኣሜን። ብስራት ኣለና። ክብሪ ንኣምላኽ ይኹን። ቀናእ ማለት ፈልጢ ኢኻ ምሽ? ቀናእ ማለት ሲ ቀናይ፣ ቀናእ ዘረባ የብሉን። ሓቂ ምሽ? እግዚኣብሔር ኮኒ፣ ምስ ሓደ ዓርከይ ትብሎ ሰብ ሓለፋ እግዚኣብሔር ግዜ ሂብካ ትዕልል ከለኻ ሲ ቀንእ። ኣለኻ ዲኻ ምሳይ? ሓለፋ ግዜ ሂብካ ሲ ምስ ዓርከይ ትብሎ ሰብ፣ ፈትዎ እየ ትብሎ ሰብ፣ ቀራቢ እየ ትብሎ ሰብ ሲ ካብ እግዚኣብሔር ንላዕሊ ግዜ ሂብካ ትዕልሎ ከለኻስ እግዚኣብሔር ይቐንእ። ምክንያቱ እግዚኣብሔር ቀናእ ኣምላኽ እዩ። ኣሜን ዶ? ነገራት ኣብ ቅድሜኻ ቀሚጥካ ሲ ንዕኦም ከተገልግሎምን ክሰግደሎም ምጀመርካ እግዚኣብሔር ቀናእ ኣምላኽ እዩ። ኣይተቕንአኒ ወደይ ይብለካ፣ ኣይተቕንአኒ ጓለይ ይብለኪ። በጃኻ ንዓይ ኩን፣ ንዓይ ክትብለ ፈጢረካ፣ ንዓይ ክትብለ እንታይ ገይረካ ኣብዚ ምድሪ ኣምፅኤካ፣ ንዓይ ክብለ ኣቑመካ፣ ከም ምስለይን ከም ምልክዐይን ገይረ ኣብዚ ምድሪ ዘምፀእኳ ንዓይ ክትብለ። ሎሚ እስከ በል፣ ሓለፋ ኩሉ ዘበነይ እስከ በል፣ ንኣምላኽ ክበ። ፕሬዝ ጋድ። ቀናእ ኣምላኽ እዩ። ቀናእ እግዚኣብሔር። ቀናእ ማለት ሲ እቲ እግዚኣብሔር ጸልኦ ንሕዳ ጌርካስ ኣምላኽ ቀንእ። ምናሴ ኻ ኢሉ ንእግዚኣብሔር ክሕርቕ ሲ ንወዱ እንታይ ገበረ? ሰወ። ንመን ክሕርቕ? ኣለኻ ዶ? ምናሴ ሲ ንእግዚኣብሔር ክሕርቕ ሲ ወዱ ወርሽፕ ገይርዎ። ንመን? ንሰይጣን። ንወዱ ሰዊዎ። እግዚኣብሔር ካ ኣሕሊፉ ሂብዎ ናብ ማእሰርቲ። ሽዑ ኣብ ቤት ማእሰርቲ ምስ ኣተወ ተረዲእዎ። ኣሃ፣ ኣነ ባ ዝተፈጠርኩ እስራኤላዊ ኮይነ ዝመፀኹ ሲ ንእግዚኣብሔር ወርሽፕ ክገብር ኢሉ። ሽዑ እግዚኣብሔር ምሕረት ግበረለይ ኢሉ። እግዚኣብሔር ካ ምሕረት ክገብር ጀሚሩ። ሎማዓንቲ ኣብዚ ጉባኤ ናይ እግዚኣብሔር ምሕረት ክፈስስ እዩ ሎማዓንቲ። ኣንታ ኣሜን ነሰምዕ። መዓልቲ ምሕረትካ እዩ ሎማዓንቲ። መዓልቲ ምልዋጥካ እዩ ሎማዓንቲ። መዓልቲ ሓይሊ ምቕባልካ እዩ ሎማዓንቲ። መዓልቲ ምስ እግዚኣብሔር ትጣበቐሉ እዩ ሎማዓንቲ። የዕንትኻ ዝኽፈተሉ እዩ ሎማዓንቲ። ብሓይሊ ትወፀሉ እዩ ሎማዓንቲ። ሃሌሉያ። ኣነ ቀናእ ኣምላኽ እዩ። You know፣ እግዚኣብሔር ሲ ንመላእኽቲ ክድርብዮም ከሎ ኮኒ እንታይ ኮይኑ ደርብዮም መስልኩም? እንታይ ኮይኑ ደርብዮም? በቃ እሶም ፐርፌክሽን ሃገ ሙሉኣት እዮም። ሙሉእነት ዘለዎም እዮም። ሰባት ኣይኮኑን። መናፍስቲ እዮም ሃገ ምሽ? ስለዚ ሓንቲ ሓጢኣት ምስ ገበሩ ሲ ሸዓን ሸዓን ናቱ ቅንኣሲ ኣብኦም ነዲዱ። ደርብዩ ሓዲጎም ናብ ምድሪ ክርእዩኻስ ኣብ ሕዝቅኤል 38 ጻሕ ኣበልኩኻ። ዕድል ከማን ኣይሃቦምን። ንዓኻ ግን ብወዱ ብየሱስ ክርስቶስ ዝኣተወልካ ኪዳን ስለ ዘሎ። ማይ ጋድ፣ ማይ ጋድ። ንዓኺ ግን ብየሱስ ክርስቶስ ዝኣተወልኪ ኪዳን ኣሎ። ዝሓልፈ ጎደና፣ ዝሓልፈ ጎደና እንዳረኣየ፣ ኖ፣ ንዓይ ንኣምልኾ እየ ፈጢረካ። ኖ፣ ንዓይ ክትከውን እየ ገይረካ። ስለዚ ንዓ ተመለስ። ኤርምያስ ከምኡ ኢሉ፣ ክትምለስ ተኾንካሲ ናባይ ተመለስ። ኣንታ ኣሜን ዶ? ትምለስ ተኾንካስ ናበይ? ናባይ ተመለስ። ኣነ ክሓቑፈካ እየ፣ ኣነ ክቕድሰካ እየ፣ ኣነ ክበርትዐካ እየ፣ ኣነ ክሕይለካ እየ። ብቀዳማይ እናጸለኹ ከለኹስ ጎይታ ዛረበኒ ነይሩ። ኣብ ቀዳማይ ቆሮንጦስ ምዕራፍ 6 ካብ 1 ጀሚሩ ዝዛረብ ሓቂ ብዛዕባ ምድሓን ዛሪብ ሳይብ ሽዑ ገሌኹም ኢሉ ሰኽራማት፣ ዓመፅቲ፣ ዘመውቲ፣ ሰረቕቲ፣ ቀተልቲ፣ ሕንቁቓት፣ ግብረ ሰዶም ትገብሩ ነበርኩም ኢሉ። ብደም የሱስ ክርስቶስ ሓጺኩምን ተቐዲስኩምን፣ ድሒንኩምን ኢኹ ኢሉ። ክብሪ ንኣምላኽ ይኹን። ኣንታ እዚ ኣምላኽ እዚ ከመይ ዓይነት ምሕረተኛ እዩ? ምሕረተኛ ኣምላኽ። እዚ ኩሉ ሓጢኣት ጸብጺቡ፣ ጸብጺቡ ሲ ገሌኹም ከምኦም ነይርኩም ኢኹም። ሕጂ ግን ብደም የሱስ ተሓጺኩም ተቐዲስኩምን ጸዲቅኩምን። ሃሌሉያ። ቢኮዝ ከም ዝተረድኦ ሰብ እናመስገነ እዩ ዝነብር። ከም ዝተረድኦ ሰብ እግዚኣብሔር ስግኡ ንእግዚኣብሔር እንዳሃበ እዩ ዝነብር። ከም ዝተረድኦ ሰብ መዓልታቱ ናብ ኣምላኽ እንዳሃበ እዩ ዝኸይድ። እንታይ ክገብር ኣለኒ እግዚኣብሔር ማለት ኣምልኾ ማለት እዩ። እንታይ ክሰርሕ ኣለኒ እግዚኣብሔር ኢልካ ምሕታት ማለት ኣምልኾ ማለት እዩ። ትገብሮ ኩሉ ንኣምላኽ ምምኻር ማለት እዩ፣ ኣምልኾ ማለት እዩ። በጌታ ቤት ሎማዓንቲ ኣእምሮኻ ኣይመርሓካን እዩ። ኣእምሮኻ ኣይመርሓካን እዩ። ኣነ ፍልጠት ኣለኒ፣ ኣነ ሓይሊ ኣለኒ፣ ኣነ ጥበብ ፈልጥ እየ። ኖ፣ ኣምልኾ ኣይኮነን እሱ። እሱ ኣእምሮ እዩ ዝበሃል። ንኣምልኾ ኣምላኪን እቲ ክትገብሮ ዘለካ ኣቐዲምካ ንኣምላኽ ምሃብ ማለት እዩ። እግዚኣብሔር ባዕሉ ከመሓድረካ ከሎ ማለት እዩ ኣምልኾ ዝበሃል። ስለዚ ካብ ሎማዓንቲ ባዕልኻ ነብስኻ ኣይተመሓድራን ኢኻ። ነብስኻ ዘመሓድራ እቲ ንሱ ዝገዝአካ ክርስቶስ የሱስ ዝበሃል ወዲ ኣምላኽ እዩ። ስለዚ ካብ ሎማዓንቲ እቲ ተምልኾ ኣምላክካ እንዳምለካ ምእንታ ክትነብር ስጋኻ፣ መንፈስካ፣ ነብስኻ ንዑ ሂብካዮ ኣለኻ። ማካሳካሽ ኣየር፣ ብኣየር ዝመጽእ ናብዚ፣ ብኣየር ዝመጽእ ካብ ዝተፈላለየ ቦታ ናብዚ ዓዲ ኣሎ። እስከ ኢድኩም ሓፍ ኣቡለይ። ብኣየር ዝመጽኹም፣ ብኣየር። ሕራይ፣ ብሞቶ ኸ ኣለኻ፣ ብሞቶ፣ ብማኪና ኸ፣ ብገለ መጺና ኣለኻ፣ ገምሽ? ኣየር ትመጽእ ከለኻ ሲ፣ ምስ ሰቐልካ ኣብቲ ኣየር፣ እንታይ ትሓስብ? ካብ ኣስመራ ኡጋንዳ ክበጽሕ እየ። መን ከብጽሐካ? መን ከብጽሐካ? ፓይሎት። ፓይሎት ሲ እንታይ ገብረኒ? ከብጽሐኒ፣ ዘዊሩ ሲ ኣብ ኡጋንዳ ከውርደኒ፣ ሽዑ ኡጋንዳ ምስ ወረድኩ ሰብ ክቕበለኒ እዩ፣ ሽዑ ከምዚ ኢለ ከኣ ክኣቱ እየ፣ ክዓርፍ እየ። ካብ ሎማዓንቲ እብለካ ኣለኹ። እግዚኣብሔር ድሕር ደኣ ዘይፈቐደ ሲ ኣይትበጽሕን ኢኻ። ኣምላኽ ተበጺሑ ጥራሕ ኢኻ ትፈቅድ። እዚ ወርሺፕ እዩ ኣምላኽ ክብርና። ኣሜን። በቃ ኣነ ሲ ህይወተይ ኣብ ትሕቲ ኣምላኽ እያ። ክኣቱ ክወጽእ ኣምላኸይ ስጉምታተይ ይሕልወን። ስለዚ ኣየንደልህጽን፣ ኣይወድቕን፣ ኣይመውትን፣ ሕማቕ ዝበሃል ኣየጋጥመን። ህያው እግዚኣብሔር ኣብ ማእኸልና መከራ ዝበዝሐካ ሰብ፣ ወረቓቕትኻ ዝበላሸውካ፣ ነገራት ልዕሊ ዓቕምኻ ዝኾነካ፣ ካብ ሎማዓንቲ ከምኡ ኣይክኸውን እዩ። ቢኮዝ ንኣምላኽ ጉዳይካ ክትቦ ኢኻ፣ ኣምላኽ ባዕሉ ክሰርሖ እዩ። ወርሺፕ እሱ ማለት እዩ። እግዚኣብሔር ኣምላኽ እዚ ንህለ እሞ እንካ ትብሎ፣ እግዚኣብሔር ካን ኣምጺኡ ባዕሉ ክሰርሖ ከሎ ወርሺፕ ይበሃል። ስራሕ ኣይደሎ ሎማዓንቲ እግዚኣብሔር? ኣንታ ስራሕ ኣይደሎ ሎማዓንቲ እግዚኣብሔር? ሎማዓንቲ ኣምላኽ መስገን፣ ኣምላኽ ምስክረይ፣ ናይ ኮንፈሽን መዓልትኻ እዩ። ትእውጀሉ ኣዋጅ መዓልትኻ እዩ። ሎማዓንቲ እግዚኣብሔር ኣምላኽ ኣነ የምልኸካ ኣለኹ፣ ናተይ ዘበለኻ ንዓኻ ሃበካ ኣለኹ፣ ቀቅድመይ ሓሊፍካ እንታይ ግበሮ? ሃሌሉያ። ኢየሱስ ኣሎ። ኣሜን። ኢየሱስ ኣሎ። ዳዊት እንታይ ኢሉ መስልኩም? ንእግዚኣብሔር ኩሉ ግዜ ኣብ ቅድመይ ይገብሮ፣ ብጎነይ ከኣ ኣሎ እሞ እንታይ ገብርነ? ብየማነይ ኣሎ፣ ብቕድመይ ይገብሮ፣ ብየማነይ ከኣ፣ እንታይ ትብል ቃል ኣምላኽ? ንእግዚኣብሔር ኩሉ ግዜ ብቕድመይ ይገብሮ እሞኒ ኣየንደልህጽን እየ። እንታይ ማለት እዩ? ክኸይድ ከለኹ፣ ክኣቱ ከለኹ፣ ክወጽእ ከለኹ፣ ክዋጋእ ከለኹ፣ ክዓርፍ ከለኹ፣ ክበልዕ ከለኹ፣ ክሰቲ ከለኹ፣ እግዚኣብሔር ኩሉ ግዜ ብቕድመይ እዩ። ስለዚ እንታይ ኸውን? ኣይፈርሕን እየ። This worship። ንኣምላኸይ እዚ ኩሉ እንታይ ሂበ? ባዕለይ ዝገብሮ ነገር የለን፣ ባዕለይ ዝሰርሖ ነገር የለን፣ ባዕለይ ዝፈጥሮ ነገር የለን። ሎማዓንቲ ህያው እግዚኣብሔር ንስኻ ባኮ ኢኻ፣ ሻሙቆ ኢኻ ንስኻ፣ መተሓላለፊ ኢኻ ንስኻ። ኣባኻ ዝሰርሕ እግዚኣብሔር ይበሃል። ስለዚ ንእግዚኣብሔር ቅድሚኻ ጌርካ ክትከይድ ምጀመርካ፣ እግዚኣብሔር ቀቅድሚኻ እናኸደ፣ ጸላእትኻ እናጸረገ፣ ኣብ ቅድሚኻ ዘሎ ከረን እናልዓለ፣ እንታይ ገብረካ? ከብጽሐካ እዩ። ስለዚ ሎማዓንቲ ምትራፍ ዝበሃል ኣይክኸውንን እዩ። ውድቀት ዝበሃል ኣይክኸውንን እዩ። ኣንታ መከራ ዝበዝሐካ ሰብ ሎማዓንቲ ንዓኻ ዝኸውን ብስራት ኣለኒ። እግዚኣብሔር ኣምላኽ የማናይ ኢድ ሎማዓንቲ ክልእኽ እዩ። ልኢኹ ሎማዓንቲ ክሰርሕ ከሎ ክትርኢ ኢኻ እብለካ ኣለኹ። ሃሌሉያ። ኢየሱስ ጎይታ እዩ። ስለዚ ዘበንና ኩሉ ንኣምላኽ ዝተዋህበ ክኸውን ክኽእል ኣለዎ። ሽዑ እንታይ ኢሉ? ንዝእዘዝዎ ኢሉ። ንዝእዘዝዎ፣ ንዝሰምዕዎ፣ ወርሺፕ ንዝገብርዎ እንታይ ገብር? ንዕኦም ባሪኹሲ ሸውዓተ ናቶም ወለዶ ኸኣ ይባርኽ። ኣንታ ሎሚ ክትምርዖ ሓሲብካ ዘለኻ፣ ደቅኻ፣ ደቂ ደቅኻ፣ ደቂ ደቅኻ ብሩኻት ክኾኑ እዮም። ኣንታ ቀዲምካ ተመርዓኻን ወለድካን ደቅኻ ብሩኻት እዮም፣ ደቂ ደቅኻ ብሩኻት እዮም፣ ደቂ ደቅኻ ብሩኻት እዮም። ኣንታ ኣይፈለጥና ኢና፣ ክብርና ኣምላኽ ይኹን። ምክንያቱ ነቶም ደይእዘዙ ደይሰምዑ ሰለስተ ወለዶ ተገብር ይቐጽዕ ኢሉ። ነቶም ዝሰምዑኒ፣ ዝእዘዙኒ፣ ንዓይ ወርሺፕ ዝገብሩኒ፣ ንዓይ ዝግዝኡኒ፣ ንዓይ ዝምርከኹለይ፣ ብልቦም ንዓይ ዘምልኹኒ፣ ብመንገደይ ዝመላለሱ ግን፣ ሸውዓተ ወለዶኦም ሎማዓንቲ። ሸውዓተ ወለዶኦም ሎማዓንቲ። ሸውዓተ ወለዶኦም ሎማዓንቲ ክባርኽ የሎ። ህያው እግዚኣብሔር ሎማዓንቲ ወለድኻ ብሩኻት። ንስኻ ብሩኽ፣ መሰዊእኻ ብሩኽ፣ መሶብካ ብሩኽ፣ ስራሕኻ ብሩኽ፣ ምእታውካ ብሩኽ፣ ጥዕናኻ ብሩኽ፣ ምውጻእኻ ብሩኽ። ሃሌሉያ! ኣብ ዘዳግም ከምኡ ኢሉ ሓቀምሽ፣ ኣብ ከተማ ብሩኽ፣ ኣብ በረኻ ብሩኽ፣ ኣብ ውሻጤ ብሩኽ፣ ኣብ ደገ ብሩኽ፣ ኣብ ኩሉ እንታይ ኮን ኢኻ? ብሩኽ ክትከውን ኢኻ። ንዓኻ ክብል ሰማያት ክኸፍቶ ኢሉ። ንዓኻ ክብል ሰማያት ክኸፍቶ እየ። ሰማያት ደይንቡር ነገር ከምጽእ እዩ። ኣምላኽ ይመስገን። እንታይ ሰማዕ ኣለኹ መሲልካ? ሎማዓንቲ ስራሕ ክሰርሕ ኢልካ ዝሓሰብካ ሰብ፣ ሎማዓንቲ እግዚኣብሔር ሰማያት ከፊትዎ ኣሎ። ኣሜን። ሰማያትካ ሎማዓንቲ ከፊትዎ ኣሎ። ምኽንያቱ እግዚኣብሔር እዩ ሰማያት ዝኸፍት። የሱስ ጎይታ እዩ። ስለዚ ኣብ ሰማይ እንታይ ኣሎ? ወርሺፕ ኣሎ። ኣብ ሰማይ እንታይ ኣሎ? ወርሺፕ ኣሎ። ኣብ ምድሪ ኸኣ ወርሺፕ ኣሎ ሎማዓንቲ። ኣሜን ዶ? ኣብ ሰማይ እንታይ ኣሎ? ወርሺፕ ኣሎ። ኣብ ምድሪ ኸኣ ወርሺፕ ኣሎ። ኣብ ራእይ ዮሃንስ ምዕራፍ 4 ጥቕሲ 10፣ ምኽንያቱ ኣምልኾ ከም ዘሎ ኣብ ሰማይ፣ መላእኽቲ ሲ እናንቀጥቀጡ ከም ዘምልኽዎ ንእግዚኣብሔር ክፈልጥ ይደሊ ኣለኹ። ኣምላኽ ይመስገን። እንድሕር ደኣ መላእኽቲ 24 ሰዓት ከይቋረጹ ንእግዚኣብሔር የምልኽዎ ኮይኖም፣ ካብ ሎማዓንቲ ህይወትና 24 ሰዓት ብኣምልኾ ክትመልእ እያ። ብኣምልኾ በቃ። ክትኣቱ ከለኻ ኣምልኾ። መዝሙር ኣይኮንኩን ዘለኹ፣ ኣምልኾ። ኣንታ ኣሜን ዶ? የሱስ ጎይታ እዩ። ከምዚ ክኸውን እዩ፣ ኣሜን። ከምዚ ክኸውን እዩ። ሰላም በልኒ እሞኒ። ሰላም ክትብል ከላስ ከም ፍቓድ ኣምላኽ። ስቕ ኢልካ ሰላም ኣይትብልን፣ ኣሜን። ከም ጽሑፍካ ሰላምካ ክሓልፋ እዩ፣ ኣሜን። ከም ጽሑፍካ ሰላምካ ክሓልፋ እዩ፣ ኣሜን። ያ፣ ከም ጽሑፍ ሎማዓንቲ የሱስ ጎይታ እዩ። በቃ ቃል ኣምላኽ ከም ዝብሎ ሎማዓንቲ ኣብ ህይወትና ክኸውን እዩ። ሰላም ክትብሎም ኢኻ፣ ሰላምካ ከዓኒ ክሓልፎም ሓቀይ ድዩ? በቃ ካብ ሎማዓንቲ ኣባኻ ሰላም ኣሎ ድዩ? ንብዙሓት ሰባት ክሓልፍ ሎማዓንቲ። ያ፣ ሲ ወርሺፕ። ወርሺፕ ሲ፣ ምክንያቱ ብፍቓድ ኣምላኽ ትኣቱ ትወጽእ ክትጅምር ኢኻ። ብፍቓድ ኣምላኽ ክትመላለስ ክትጅምር ኢኻ። እግዚኣብሔር ኣብ ህይወትካ ዝኸውን ተኣምራት እዩ። ኣሜን። ኣብ ህይወትካ ዝኸውን ሲ ኣገራሚ ነገር እዩ። ኣብ ህይወት ዝኸውን ሲ ኣደናቂ ነገር ክኸውን እዩ። ኣሜን። ከምዚ ኢሉ፣ እቶም 24 ሽማግለታት ከኣ ኣብ ቅድሚ እቲ ኣብ ዝፋን ተቐሚጡ ዘሎ ፍግም ኢሎም፣ "ኦ ጎይታ ኣምላኽን፣ ንብዘሎ ንስኻ ፈጠርካዮ፣ ስለ ፍቓድካ እውን ኮይኑ ተፈጢሩ እዩ እሞኒ፣ ንስኻ ክብርን ስብሓትን ስልጣንን ንምውሳድ ብቑዕ ኢኻ" እናበሉ፣ ነቲ ዘለኣለማዊ ኣለም ህያው ኮይኑ ዝነብር እናሰገዱ ኣኽሊላቶም ናብ ቅድሚ እቲ ዝፋን ይድርብይዎ ኣለዉ። መን ሂቦም ኣኽሊል? ኣኽሊል መን ገይሩሎም? እግዚኣብሔር እዩ ገይሩሎም። ንምንታይ ኢሉ ገይሩሎም? ንመልክዕ። መልክዕ ኣየድልየናን ይብሎ ኣሎ። መልክዕሲ ኣየድልየናን እዩ። መልክዕና እንታይ እዩ? ንዓኻ ወርሺፕ ምግባር እዩ። ኣንታ ኣሜን ዶ ሰምዕ ሎማዓንቲ። በቃ ንዓናሲ መልክዕና፣ ንዓናሲ ዕጋበትና፣ ንዓና ጽጋብና፣ ንዓና ባህታና፣ ንዓና ርካትናሲ ንዓኻ ተግባር እዩ፣ ወርሺፕ ምግባር እዩ። እንታይ ኢልዎ? ሰማይን ምድርን ብኣኻ ተፈጢሩ ኣሎ። ሰማይን ምድርን ብኣኻ ተፈጢሩ ኣሎ። ኩሉ ፍጥረት ንስኻ ጌርካዮ። ስለዚ ንሕና ወላ ሓንቲ የብልናን፣ ወላ ሓንቲ የብልናን። ስለዚ ኣኽሊልና ናባኻ ንድርብዮ ኣለና፣ ኣብ ቅድሜኻ ፍግም ንብል ኣለና፣ ነምልኸካ ኣለና። ንስኻ ዓብዪ ኢኻ። ውይ! ነረካ ሎማዓንቲ። ኣሜን። ህዝቢ ዓለም ክንደይ እዩ? ህዝቢ ዓለም ክንደይ እዩ? 7 ቢልዮን። ይውስኽ ኣሎ ሓቀይ ምሽ? ከምኡ ድዩ ሓቀይ? ህዝቢ ዓለም ሲ 7 ነጥቢ ገለ ቢልዮን በጺሑ ኣሎ። ኣሜን ዶ? እንታይ ኢሉ ቃል ኣምላኽ? ንብዘሎ ህዝቢ ሲ ከም ንጣብ ማይ ኣብ ዕትሮ ትፈልጦ። ኣንታ ኣሜን ዶ? ኣንታ ወርሺፕ ግበሮ በጃኻ። ንብዘሎ ህዝቢ ሲ ከም ንጣብ ማይ ኣብ ዕትሮ ትፈልጦ ኢልዎ። ንብዘሎ ኣኽራን ሲ ኣእዳውካ ይመዝኖ። ሚዛን ኢድካ እየ ትመዝኖ። ንስኻ ሲ ካብቲ ማይ እስከ ድለያ ነብስኻ። ኣብቲ ማይ መእቶ፣ ኣብታ ንጣብ ዕትሮ ሲ እቶ እሞኒ፣ እስኻ በየን ወገን ኣለኻ? በየን ሸነኽ ኣለኻ? ኣምላክ ግን ይፈልጠካ በየን ኣለኻ። ኣሜን ዶ? ስለዚ እግዚኣብሔር መላእኽቲ ሲ ብኸመይ እዮም ዝፈልጥዎ? እዚ እስኻ ሲ ሰማይን ምድርን ዝፈጠርካ ኣምላኽ፣ ዘላለማዊ ኣምላኽ፣ ዓብዪ ኣምላኽ፣ ሚካኤል፣ ገብርኤል፣ ሱርፌል፣ ኪሩቤል ብምሉኦም እኮ እዮም። ንስኻ ዘላለማዊ ኢኻ። ከማኻ ዝበለ ኣምላኽ የለን። ከማኻ ዝበለ ንጉስ የለን። ስለዚ ኣብ ቅድሜኻ ንሰግድ ኣለና፣ ፍግም ንብል ኣለና። እንታይ ትደሊ ካባና? ኣኽሊልና ከይተረፈ ንድርብዮ ኣብ ቅድሜኻ። ዝሃብካና ንኽብሪ ኢልካ ዝሃብካና ሎማዓንቲ ኣብ ቅድሜኻ ንድርብዮ ኣለና። ዋይ፣ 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 ማይ ጋድነስ። ህያው እግዚኣብሔር ሎማዓንቲ ኣጸላላይኻ ክልወጥ ሎማዓንቲ። ንዕዮኻ ሎማዓንቲ ክቕልጥፍ እዩ። ኣሜን። ቅብኣትካ ሎማዓንቲ ክቕልጥፍ እዩ። ጸውዒትካ ሎማዓንቲ ክቕልጥፍ እዩ። ፈጺምካ ኣይትፈዝዝን ኢኻ። ፈጺምካ ኣይትሰዓርን ኢኻ። ቀዳማይ እምበር ዳሕረዋይ ኣይትኸውን ኢኻ። ርእሲ እምበር ጭራ ኣይትኸውን ኢኻ ፈጺምካ። ዘምልኽ ሰብ ቀዳማይ እዩ ዝኸውን። ዘምልኽ ሰብ ቀዳማይ እዩ ዝኸውን። እስከ እቲ ጎንኻ ዘሎ ኣምልኽ እስከ በሎ። ኣምልኽ በሎ። እንታይ ብሎ እግዚኣብሔር? እንታይ ብሎ እግዚኣብሔር? ናይ ገለ ሰብ እዝኒ ሎማዓንቲ ክሓተም እዩ። ናይ ገለ ሰብ እዝንስ ሎማዓንቲ ክሓተም እዩ። ሕሜታ ከይትሰምዕ፣ ክፉእ ነገር ከይትሰምዕ፣ ድኻም ነገር ከይትሰምዕ፣ ጭንቀት ከይትሰምዕ፣ እግዚኣብሔር ሎማዓንቲ እዝንኻ ክሓትሞ እዩ። ኣካታ ካታካሽ ሊባና ካቶሪ ባባሶ ራካቶ ሳቢናሞስ። ኣብ ከረን ሲና፣ ኣብ ከረን ሲና ሙሴ ደይቡ 40 መዓልትን 40 ሌትን ምስ እግዚኣብሔር እንዳዛረበ ከሎሲ ኣብ ታሕቲ ጭራሕ ምራሕ በዚሑ። ሙሴ እቲ ድምፂ ሰሚዕዎ ናይ ምንታይ ምዃኑ፣ እያሱ ግን ኣይሰምዖን። ትፈልጡ ኢኹም? እያሱ ሲ ናይ ውግን ወረ ውግን መሲልዎ። ሙሴ ግን እንታይ ይግበር ኣሎ ሰሚዑ፣ ምክንያቱ እግዚኣብሔር እዝኑ ከፊትዎ እዩ። ንጭራሕ ምራሕ፣ ንሕማቕ ነገር ፈልዩ ዝፈልጥ ናይ እግዚኣብሔር ሰብ። ህያው እግዚኣብሔር ሎማዓንቲ ጽቡቕ ዝመስል ግን ሕማቕ፣ ሎማዓንቲ ካብኡ ምርሓቅ ክኾነልካ እዩ። ጽቡቕ ዝመስል ግን ሕማቕ፣ ጽቡቕ ዝመስል ግን ሕማቕ፣ ንዓኻ ዘይከውን፣ ንኣምላኽ ዘይኽብር፣ እግዚኣብሔር ይመስገን ሎማዓንቲ ሃይልካ ክለዓል እዩ። ኖ፣ እዚ ምሳኻ ኣይከይድን እዮም ናይ ኣምላኽ ሰብ። ፕሬዝ ጋድ። ህያው እግዚኣብሔር ካብ ሎማዓንቲ ነረካ ኣሜን ኣብ ህይወትካ ዝኸውን። ንስኻ ከተምልኽ ኢኻ፣ ብዙሓት ሰባት ክድሕኑ እዮም። ንስኻ ከተምልኽ ኢኻ፣ ዓሌትካ ክድሕኑ እዮም። ንስኻ ከተምልኽ ኢኻ፣ ሃገርካ ክትድሕን እያ። ንስኻ ከተምልኽ ኢኻ፣ ሰብኣይኪ ክወሃበኪ እዩ። ንስኻ ከተምልኽ ኢኻ፣ ሰበይትኺ ክትወሃበካ እያ። ዓሌትካ ሎማዓንቲ ክወሃቡኻ እዮም። ዘርእኻ ሎማዓንቲ ክወሃቡኻ እዮም። ኣምልኾ ከምኡ እዩ ዝገብር። ኣምልኾ ኣይግድሰካን እንደኾነ ይኹን። በዓል ዳንኤል ፈትዮም ከይመስለካ ናብ ሓዊ ትደርብዮም። ፈትዮም ከይመስለካ፣ ህይወቶም ናይ ኣምልኾ እዩ። እንታይ ኢሎሞ? ናብዚ ሓዊ እንታይ ስገድ፣ እንታይ፣ ናብ መን ክሰግድ? ንመን ከምልኽ? ንዓኻ ከምልኸካ ወ፣ ንዓኻስ ኣይምልኸካን እየ። ካብ ንዓኻ ምምላኽ ናብዚ ሓዊ እዚ ምእታው ይሕሸና ማለት ሲ ናይ ኣምልኾ ህይወት ኣለና ንሕና። ኣብኡ ኮይንና ሲ እንታይ ኣምልኾ ንፈልጥ ኢና። ቢኮዝ ወላ ኣብኡ ኣትና ሲ ንኣምላኽ ከነምልኾ ኢና። ኣንታ ኣሜን ዶ? ኣብኡ ኣትና ሲ ንኣምላኽ ከነምልኾ ኢና። ኣበይ? ኣብቲ ሓዊ። ኣብቲ ሓዊ። ዳንኤለይ፣ በል ተምልኾ ኣምላካስ ካብዚ እንድሕር ኣውጺእካስ ክርእየካ እየ። ሕራይ፣ ሸውዓተ ዕጽፊ ንድዶ። ወላ ሸሞንተ ንድዶ። ወላ 10 ንድዶ። ናትካ ከምኡ 20 ወላ ይንደድ። መጸበቒኻ ክኸውን እየ፣ ኣሜን። መኾልዒኻ ክኸውን እየ፣ ኣሜን። ኣታ መውጺእኻ ክኸውን እየ፣ ኣሜን። ዋው። ኢማጂን፣ ሓዊ እኮ ንስጋ እኮ የምቁሮ እዩ፣ ሓቂ ድየ? ሓውስ ንስጋ የመቁሮ እዩ፣ ንወርቅኻ ይኹልዖ እዩ። ኣሜን ዶ? በዓል ዳንኤል ከም ወርቂ እዮም ተደርዮም። ኣብኡ ኣትዮም ከኣ ይኹልዑ፣ ክብሪ ንኣምላኽ ይኹን። እንታይ ሽዑ ብል ንጉስ መሲልካ? ኣንታ ንሕናሲ ሰለስተ ሰባት ኣይኮነን ደርቢና፣ ወ ሰለስተ ሰባት። እንታይ ደኣ ራብዓይ ወዲ ኣምላኽ ዝመስላ ውርያ ኣለኹ። ኣብ ጉዕዞኻ ሎማዓንቲ ወዲ ኣምላኽ ምሳኻ ክኸይድ። ኣብ ጉዕዞኻ ሎማዓንቲ፣ ኣብ ስጉምትኻ ሎማዓንቲ፣ ኣብ ትገብሮ ሎማዓንቲ፣ ኣብ ትውስኖ ሎማዓንቲ፣ ኣብ ኤቭሪ ነገር ሎማዓንቲ፣ ወዲ ኣምላኽ ሎማዓንቲ ምሳኻ ክኸይድ ይብለካ ኣለኹ። ኣምልኾ ማለት ወዲ ኣምላኽ ምሳኻ ምዃን ማለት እዩ። እታ ዓንተ ዝበልናዮ ኣምልኾ ማለት ሲ፣ ንስኻ ሲ ብምልኣት ሲ ኣብ ጎይታ ምእታው ማለት እዩ። ኣሜን ዶ? ካብ ሎሚ እስከ በል። ሰብ እስከ በል ንዓይ ኣይርእየንን እዩ። ንዓይ እንድሕር ርእየኒ ብምልኣት እስከ በል ክርስቶስ እስከ በል ኣብ ህይወተይ እስከ በል ክረኣየ እስከ በል። ያ ኣነ ኣምላኽ ምስክረይ ዛንታ ይኮንኩን፣ ዛንታ ይኮንኩን ዛርካ ኣለኹ እኮ፣ ዛንታ ኣይኮነን እኮ ሓቂ። ዳንኤል ሲ ምስ ተደርበየ፣ ሰለስቲኦም ምስ ተደርበየ ሲ ራብዓዮም ወዲ ኣምላኽ ዝበሃል መፂኡ ዶ ኣብ መዋዕሎም? እዎ መፂኡ። እንታይ ኮይኑ መፂኡ? እንታይ ገብር መፂኡ? ሚክያስ እቲ ዝነበረ ናይ ኣምልኾ ነገር እዩ፣ ሓቂ ናይ ኣምልኾ ነገር እዩ። ወዲ ኣምላኽ ምለኽ ነይሩ፣ እንድሕር ምለኽ ነይሩ ይመፅእ። እስኻ ተምልኾ እንድሕር ጀሚርካ ክመፅእ እዩ። ክብሪ ንኣምላኽ ይኹን። ሎማዓንቲ ኣብዚ ኣቲኻ ኣይፈልጥን። ገለ ሰባት ሎማዓንቲ፣ ገለ ሰባት ሎማዓንቲ ህያው ኣምላኽ ምስክረይ ይብል ኣለኹ። ሎማዓንቲ፣ ሎማዓንቲ እዛ ምሸት እዚኣ ናይ ለውጢ መዓልትኻ እያ። ዝጸላእኻያ ሎማዓንቲ ክርሕቕ እዩ ካባኻ። ዝጸላእኻያ ዝፈፈንካያ ነገር ሎማዓንቲ ኣምላኽ ከልሕቖ እዩ። ኣነ በዚ ከምኡ ሪኣ ኣለኹ፣ በዚ ጉባኤ፣ በዚ ከምኡ ሪኣ ኣለኹ። እግዚኣብሔር ሎማዓንቲ ከውፀክን እዩ። መዛምራን ከምኡ ሪኣ ኣለኹ። ኣሜን። እግዚኣብሔር ሎማዓንቲ ናይ ኣምልኾ ዘበን፣ ናይ ኣምልኾ ህይወት፣ ናይ ኣምልኾ ጉዕዞ። ምኽንያቱ ከምዚ ሪኣ ኣለኹ። ኣሜን። እግዚኣብሔር ኣምላኽ ኣብ ህይወተይ ሲ ለውጠኒ ዝበክ ሰብ ኣለኽ ማእኸልና። ኣብዚ ለውጠኒ በቃ ጸሊኤ ኣለኹ ዝናብራ እዚ ዝበክ ሰብ ኣለኽ። እግዚኣብሔር ሎማዓንቲ ከም ዝብለሎ፣ ከም ዘሎ እግዚኣብሔር ጓለይ ሎማዓንቲ ኣውፅያ ኣለኹ ኢልኒ። ክፉእ ድባል ኣይክትንክፋን ኢልኒ። ዳምለኸትና ክትነብር እያ ኢልኒ። ኣብ ኮንፊውዥን ኣይትኣቱና ኢልና። ኣሜን። ኦ ፕሬዝ ጋድ፣ ፕሬዝ ጋድ። ስለዚ መላእኽቲ ከምኡ እዩ ልማዶም። መልኣኽ እንድሕር ረኺብካ እንታይ ኣለካ መሲልካ? መልኣኽ እንድሕር መፂኡ፣ መልኣኽ እኮ ኣለካ እኮ፣ ሓደ መልኣኽ ኣለካ ንዓኻ። ክንደይ ሰባት ኣለና ኣብዚ ሕጂ? 50 መላእኽቲ ኣለዉ ኣብዚ። ታምን ዲኻ? ታምን ዲኻ? ኦ ሓደ ግዜ ሲ ክትዕ ነይሩ ኣብ ኣስመራ ማለት እዩ። ሰብሲ ናቱ መልኣኽ የብሉን ገለ እዩ። እሞ ጽሑፍ እንዲ ጴጥሮስ መልኣኽ እዩ፣ መልኣኽ ይኮነን ጽሑፍ ኣላቅምሽ ተወዲያ። ስለዚ እንድሕር ደኣ ጴጥሮስ መልኣኽ ነይሮ፣ ንስኻ መልኣኽ ኣለካ። ሕጂ እቲ መልኣክ ኩሉ ግዜ ዘምልኽ መልኣኽ እዩ። ኩሉ ግዜ ዘምልኽ። ንስኻ ትሓርቕ እሱ የምልኽ። ገለ ብል። እስኻ ትጉይ እሱ የምልኽ። ሎማዓንቲ ክትንክፈካ ከጅምር። ኣሜን። ኣንታ ንኸምዚኻ ጸዊዕኻ ክብለካ። ኣሜን። ሃሌሉያ፣ ሃሌሉያ። ክትንክፈካ ከጅምር እዩ። እስኻ ሲ ንብኽያት ኣይኮንካን ጸዊዕኻ፣ ንጓሂ ኣይኮንካን ጸዊዕኻ፣ ክትሓርቕ ኣይኮንካን ጸዊዕኻ፣ ክትበኪ ኣይኮንካን ጸዊዕኻ። እስኻ ጸዊዕኻስ ንኣምልኾ ኢኻ። ኣምላኽ ምስክረይ። ትፈልጥ ዲኻ ሓደ ሓደ ግዜ ደቂስካ ከለኻ ተንኪፍካስ ከም ሰብ ተንከፈካ ትስእ? ከምኡ ጋጢምካ ይፈልጥ? መን ኣለኹም ጋጢሞ ዝፈልጥ? መልኣክ እኳ ይትንክፈካ። ንዓ ጸሊ ይብለካ። ኖ፣ ኖ፣ ክድቅስ እየ ዝብሎ። ኖ፣ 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 ንዓ ጸሊ። ካብ ሎማዓንቲ ፕራክቲካል ከምኡ ክኸውን። ኣሜን። ቱደይ የሱስ ጎይታ እዩ። ሎማዓንቲ ከምኡ ዓይነት ልምምድ ክንጀምር ኢና። ኣሜን። ከምኡ ዓይነት ልምምድ። ስለዚ እቶም መላእኽቲ 24 ሰዓት ኣብ ቅድሚ ኣምላኽ ከምኡ እንዳበሉ ታሪኽ ኣሎ። ኩሉ ግዜ ንዛረበሉ ደስ ዝብለና ታሪኽ። ኩሉ ግዜ ንተንክፎ፣ ምክንያቱ ክንትክፎ ኢና ሎማዓንቲ። ንሕና መምሃራን ኣይኮናን። ቃል ሓቂ ነካፍል ሰባት ኢና። ኣሜን። መምህር ከይድገም ከይደጋግም እዩ ዝፈርሕ። ቃል ሓቂ ዘካፍል ግን ወላ ተደጋገሞ ንህይወት ዝኾኑ። ኣሜን። 7:37 ስምዖን ዝበሃል ሓደ ፈሪሳዊ ነይሩ፣ ሓቀይ ምሽ? ንጎይታ ዓዲሞ፣ ንጎይታ ሲ ምሳሕ ዓዲሞ ከይዱ ኮፍ ኢሉ ይበልዕ ነይሩ። እንታይ ይጽበ ነይሩ ስምዖን? መዓስ ተኣምራት ትገብር? ስምዖን እንታይ ነይሩ? ስምዖን እንታይ ነይሩ? ስምዖን እንታይ ነይሩ? ኣለኻ ጉባኤ? ፈሪሳዊ ካልእኸ ለምጻም እዩ ነይሩ። ስለዚ ኣብታ እዋን እቲኣ ዝጽበያ እንታይ እሱ ፈውስን ገለ ተኣምራት ትገብርን እንዳተዛረቡ እናበልዑ ከለዉ ሲ ሓንቲ ኣመንዝራ መጽያ። ድፍእ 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 ኣቢላስ፣ ሆይ ካሻ ካታላ ቦዳ ሪካና ማሳ ካታስ ምድፋእ ዝተለማመደት፣ ምድፋእ ሲ ዝተለማመድ መጽያ። ድፍእ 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 ኣቢላስ ኣበይ ኣሎ ጎይታ ኢላ። እዚ ኣምጻ ኣቢላስ ገለ ነገር ስብር ኣብቲ ስብር፣ ይግበአካ እዩ፣ ይግበአካ እዩ። ዋ ሽዑ እንታይ ኢሉ ስምዖን ዝክሮ ዲኹም? እዚኣ ሲ ኣመንዝራ ሰበይቲ እያ፣ መን ትንክፈላስ ኣይፈልጥን ኢሉ። ስምዖን፣ ስምዖን፣ ኣነ መን ምዃናሳ ፈሊጠያ ኣለኹ። ኣመንዝራ እያ፣ ተነዓቐት እያ፣ ዝረሓቐት እያ። እስኻ ገዛኻ መጽየ ንእግረይ ማይ ኣይሃብካንን፣ ንርእሰይ ዘይቲ ኣይለኸኻንን፣ ዝግባእ ኣይገበርካለይን፣ ወርሺፕ ኣይገበርካንን። እዛ ሰበይቲ እዚኣ ግን መጽያ ኣብ ትሕቲ እግረይ እንታይ ኮይና እያ? ወዲቓ ኣላ። ወርሺፕ ገይራትኒ ኣላ። ንእግረይ ዘይቲ ለኽያትኒ። ንርእሰይ ዘይቲ ለኽያትኒ። ንእግረይ ከኣ ብንብዓታ ገይራ እንታይ ገይራ? ደሪዛቶ። ብጨጉራ ገይራ ደሪዛቶ ኢልዎ። ስለዚ እዛ ሰበይቲ እዚኣስ ካብ ትመጽእ እስኻ ደይገበርካያ ገይራ ኢላቶ። ስሒራቶ። ኣብ እግሩ ወዲቓ። እግሪ ጎይታ ሓቒፋስ በቃ ጎይታ ኢኻ እስኻ ኢላቶ። ክብሪ ንኣምላኽ ይኹን። ሽዑ እንታይ ኢልዋ? ኣንቲ ሰበይቲ ሓጢኣትኪ እንታይ ኮይኑ ኣሎ? ኢኖ ወርሺፕ ከምኡ እዩ ዝገብር። ወርሺፕ ዘለካ ነገር ኣብ ቅድሚ ኣምላኽ ምድርባይ፣ እግርኻ ኣብ ቅድሚ ኣምላኽ ወዲቕካ እግሪ ኣምላኽ ምሓዝ፣ እስኻ ኢኻ ተዋጸኒ ምባል፣ ህይወተይ ሂበካ ኣለኹ ምባልሲ ሓጢኣትካ ተሓዲግልካ ኣሎ። ደጊምካ ኣይትበድል፣ ብሰላም ገዛኻ ኪድ። ኮይኑ ኣሎ፣ ቀኒዑ ኣሎ። ካብ ኣምላኽ ጎይታ ከምኡ እዩ ቃል ዝወጽእ። ኣሜን ዶ? ስለዚ እቲ ኣብ ውሽጥኻ ዘሎ ነገር ንኣምላኽ ደርብየሉ፣ ሒዝካዮ ኣይትመለስ። ሃቦ ክብሪ ንኣምላኽ፣ ምድፋእ ተለማመድ። ተደፋፋእ፣ ክብሪ ንኣምላኽ ይኹን። እቶም መላእኽቲ እሱ ተረዲኦም፣ በቃ እዚ ክዓቢ ዝግብኦ ወዲ ኣምላኽ እዩ። ክዓቢ ዝግብኦ እንታይ? እቲ ገንሸል ተሓሪዱ ነበረ፣ ሞተ። ሞይቱ ነበረ፣ ተንስአ። ናይ ይሁዳ ኣንበሳ ኣብ ዝፋኑ ምስ ረኣይዎ ዘፍርሕ ብርሃኑ ድምቀቱ ምስ ረኣዩ ሲ ክስገደሉ ይግባእ እዩ። መዝሙር ኣይኮን፣ ክስገደሉ ይግባእ እዩ። እሱ ከዓ ኣይበቅዖን እዩ። ኣኽሊሎም እንታይ ገይሩ ይድርብዩ። ማርያም ነዚ ትፈልጦ ነይራ እያ። ቅዱ ቅብኢ ምጻ ኢላ ደርብያቶ። ኣብ ካልእ ተሪናዮ ኣብ ዮሃንስ 12፣ ኣብ ወንጌል ዮሃንስ 11፣ ኣብ ካልእ ኣብ ማርቆስ 16። እዛ ሰብ እዚኣ ጽውዕቲ እያ ትኸይድ። ጽዋዕ እያ። ንምንታይ እያ ጽዋዕ? ናይ ኣምልኾ ሰብ እያ። ናይ ኣምልኾ ሰብ እያ። ካብ ሎሚ እስከ በል። ሽመይ እስከ በል። ኣብ መንግስቲ ኣምላኽ እስከ በል። እንዳተጸውዐ ክነብር እስከ በል። እንዳተጸውዐ። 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 ላካ ሳካዳስ። ኣብ 12 ዳንኤል ሓቀይ? ሚካኤል ዝዛረብ ምሽ ሓቀይ? ገብርኤል ሲ ንመን ዛረቦ? ገብርኤል ሲ ዳንኤል ዛረቦ። ዳንኤለይ ሓቀይ ብሎ? ዳንኤለይ፣ ኣንታ ብሩኽ ናይ ኣምላኽ ሰብ። ማይ ጋድ። ዳንኤለይ፣ ኣንታ ብሩኽ ናይ ኣምላኽ ሰብ። ከምኡ ሓቀይ ኢሎ? ጸሎትካ ሲ በታ መጀመርታ ኣምልኾ ጀመርካላ መዓልቲ ተመሊሰ እያ። ናባኻ መጺኤ ሕቶኻ ከይምልስ ግን ንጉስ ፋርስ ሰማያት ዓጽይዎ። ደሓር ግን ሓደ መልኣኽ ሚካኤል ዝበሃል መጺኡ። ተዋጋኢ ሰራዊት። ሃሌሉያ። ኣምልኾ ሰማያት ዝኸፍት። ኣምልኾ ሰማያት ዝኸፍት። ነቲ ጎንኻ ዘሎ ሎማዓንቲ እስከ በሎ። ሰማያትካ ክፈት እዩ በሎ። ሎማዓንቲ እስከ በሎ። ሰማያትካ ክፈት እዩ። ሎማዓንቲ እስከ በሎ። ሰማያትካ ክፈት እዩ። ይኽፈት እዩ። ኣምላኽ ምስክር ክኽፈት እዩ። እንታይ ኢለ ነይረ ዓንቶይ? ዓንቶይ እንታይ ኢለ? ምስክርነሲ ኣብ ማእኸልና ኣሎ ኢለስ ሓንቲ ናይ ኣምላኽ ሰብ ኢዳ ሓፍ ኣቢላ። ሰማያትካ ዘይተኸፈተ ሰብካ ስቕ ኢልካ ኣለኻ። ሎማዓንቲ ግን ብሓይሊ ሰማያትካ ክኽፈት እዩ። ባይ ዲፎልት ሎማዓንቲ ሰማያትካ ክኽፈት እዩ። ኣምልኾ ሰማያትካ እዩ ዝኸፍቶ እብለካ ኣለኹ። ማይ ጋድ፣ ማይ ጋድ፣ ማይ ጋድ ጂሰስ። ካልኣይ መዋዕል ዜና ምዕራፍ 5 ጥቕሲ 13። ኣምላኽ ማይ ሻካላቦስ። ሕጎስ ኣለኹ፣ ክብሪ ንኣምላኽ። ሓጎስ ኣምላኽ ኣብ ውሽጠይ ይመጽእ ኣሎ። ሎሚ ከምቲ ተኣሲራ ነበረት ዒሉ ሓቀ፣ ከምቲ ተኣሲራ ዝነበረት ዒሉ ጎይታ ክኸብረላ ፈቲሖም ዘምጽእሉ ኣነ እውን እሱር እየ ነይረ፣ ጎይታ ክኸብረለይ ተፈቲሐ እየ። ኣሜን። You know፣ እታ ቃልሲ የሱስ ክርስቶስ ናብ የሩሳሌም ክኸይድ ከምልኽ ከሎሲ ንኣምልኾ ክጠቕሞ ኣድጊ ፈቲሑ ምጽኡ። ኣሜን ዶ? ሎማዓንቲ ኣምላኽ ምስክረይ፣ መንገዲ የሩሳሌም ትኸይድ ኣለኻ፣ ተፈቲሕካ ኢኻ ትከይድ። ናብ ኣምልኾ ሎማዓንቲ ተፈቲሕካ ትከይድ ኢኻ። ኣብ ቅድሚ እግዚኣብሔር ሎማዓንቲ ጉዳይካ ተፈቲሑ ክትከይድ ኢኻ። ኢየሱስ ክርስቶስ ጎይታ እዩ። ዳዊት ንእግዚኣብሔር መወዳእታ እንታይ ኢሎ ምስልኩም? ቤት ክሰርሐልካ ኢሎ። እንታይ ኢሎ? ቤት ክሰርሐልካ እየ። መን ከም በለይ? ናይ ኣምላኽ ሰብ በለይ። ከም በለይ ከላ ደስ ዝብለኒ፣ ደስ ዝብለኒ ናይ ኣምላኽ ሰብ። ዳዊት ሲ ንእግዚኣብሔር እንታይ ኢሎ? ቤት ክሰርሐልካ ኢሎ። እግዚኣብሔር እንታይ ኢሎ? እንታይ ኢሎ እግዚኣብሔር? ትዝክሮ ዲኹም? ንስኻ ደም ኣለካ፣ ኣብ ኢድካስ ደም ኣሎ። መዓስ ሰብ በዓል ኦርያ ቀቲልካዮም ኢኻ። ብዙሓት ሰባት ቀቲልካ፣ ቤት ስኻ ይሰርሐለይ ኢኻ። ቤት ዝሰርሐለይ መን እዩ? ወድኻ ኢልዎ። ደሓር እግዚኣብሔር ብዛዕባ ሰሎሞን ክጽሊ እንታይ ኢልዎ ምስልኩም እግዚኣብሔር? ኦ እግዚኣብሔር ኣምላኽ ኢልዎ። ወደይሲ ልምሉም ኢልዎ። ኣእዳውስ ኣይኮነን? ልምሉማት እየን ማጽንዓ ኢልዎ። ሽዑ እንታይ ኢልዎ፣ እንታይ ገይሩ እግዚኣብሔር ከኒ? ኣብ ዘበን ሰሎሞንሲ ውግእ ዝበሃል ሰሎሞን ከይረኣየ ሓሊፉ። ናይ መን ጸሎት እዩ? ናይ ዳዊት። ክብሪ ንኣምላኽ ይኹን። ሽዑ እንታይ ኢልዎ ግን ሰሎሞን? ንዓኻ ዝሕጉሰካሲ ቤት ምስራሕ ኢልዎ። ኣቦይ ከኣኒ ንዓኻ ኪዳን ኣትልካ ነይሩ። ስለዚ ንስኻ ሰማይ ዝፋንካ፣ ምድሪ ከኣኒ መርገጺ እግርኻ። ንዓኻ ዝኾን ቤት የለን። ግን ደስ ክብለኒ ምንታይ ንዓይ። ሃሌሉያ። ኣንታ ኣሜን ዶ? ንእግዚኣብሔር ኣምላኽ እኮ ደሃብካ ሂብካ እኮ ኣይትሕጉሶን ኢኻ። ትፈልጥ ዲኻ? ማኪና ሃብ፣ ገዛ ሸጢጥካ ሃቦ፣ በላሶ ሃቦ፣ ወላ ሓንቲ ኣይትሕጉሶን ኢኻ። ንኣምላኽ ዝሕጉሶ ነፍስኻ፣ ስጋኻ፣ መንፈስካ፣ ኩሉ ናትካ የፍልኾ ኣለኻ። ወላ ሓንቲ ገብረ ዲጎ፣ ናትካ እየ ተልካ ግን፣ ኣነ እስከ በል፣ ናትካ እየ። እስኻ ከኣኒ ናተይ ኢኻ። ባህ ይበልካ እስከ በሎ። በቃ፣ ንሰሎሙን እንታይ ይብል ኣምላኽ? ከም ሰሎሙን ዝበለሲ ኣብ ምድሪ ቅድሚኡ ዝነበሩ ነገስታትን ድሕሪኡ ዝመጹ ነገስታትንሲ ብሃብቲ ኣይወዳደርዎም እዩ። ምኽንያቱ ሰሎሙን እንታይ ገይሩ? ማዕረ ማዕረ ቤት ምስራሕሲ፣ ማዕረ ማዕረ ቤት ዝሰርሕ ከሎስ ቤት እግዚኣብሔር ከዓ ሰሪሑ። You know፣ ማዕረ ማዕረ። ካብ ሎማዓንቲ እዚኣ ንዓይ፣ እዚኣ ንእግዚኣብሔር በል ኣሜን። እዚኣ ንዓይ፣ እዚኣ ኸኣ ንእግዚኣብሔር። እዚኣ ንዓይ፣ እዚኣ ኸኣ ንኣምላኸይ። እዚኣ ንዓይ፣ እዚኣ፣ ሃሌሉያ። ኣንታ ኣሜን ዶ? ግዜኻ ንኣምላኽ ሃቦ። ሰዓትካ ንኣምላኽ ሃቦ። ገንዘብካ ንኣምላኽ ሃቦ። ፍልጠትካ ንኣምላኽ ሃቦ። ቅብኣትካ ንኣምላኽ ሃቦ። ኣምላኽ ሓፍ ከብለካ ክጅምር እዩ። ልዕል ደብለካ እግዚኣብሔር ብኸምኡ እዩ። ኣሜን። ልዕል ደብለካ እግዚኣብሔር ሲ እቲ ናትካ ነገር ንኣምላኽ ክትህቦ ከለኻ እዩ። ኣሜን ዶ? ክብሪ ንኣምላኽ ይኹን። ኣንብበለይ፣ ካልኣይ መዋዕል ዜና 5:13። ካልኣይ ዜና መዋዕል 5:13። ኮነ ኸኣ እቶም ነፋሕቲ መለኸትን መዘምራንን ንእግዚኣብሔር ብሓንሳእ ከመስግኑ ክውድሱን ድምጾም ከም ናይ ሓደ ሰብ ምስ ኣስምዑ፣ መለኸትን ብጸናጽልን ብኻልእ ዓይነት መሳርያ ሙዚክን ንእግዚኣብሔር ከመስግኑ ኢሎም፣ ንሱ ሰናይ እዩ እሞ ምሕረቱ ንዘለኣለም ይነብር እናበሉ ድምጾም ምስ ኣልዓሉ፣ ሽዑ ነቲ ቤት፣ እወ፣ ነቲ ቤት እግዚኣብሔር ደመና መልኦ። ክብሪ እግዚኣብሔር ነቲ ቤት ኣምላኽ መሊእዎ ስለ ዝነበረ፣ እቶም ካህናት ብምኽንያት እቲ ደመና ደው ኢሎም ከገልግሉ ኣይከኣሉን። ኣሜን። ክብሪ ንኣምላኽ ይኹን። ኣሜን ዶ? ኣብ ሰማያት መላእኽቲ እታ ሚስጥር ፈሊጦም እዮም፣ ኣኽሊልካ ምድርባያ። ኣብ ምድሪ ኸኣ ሰሎሞን እታ ሚስጥር ፈልጣ እዩ። ንእግዚኣብሔር ምኽባር እያ። ንእግዚኣብሔር ኩሉ ናትካ ምሃብ እያ። ሽዑ እታ ቤት ሰሪሑ ምስ ወደኣሲ ንእግዚኣብሔር እንታይ ኢልዎ? እግዚኣብሔር ኣምላኽ፣ እታ ዝበልካኒ ገይረያ፣ ሰሪሐያ፣ ፈጺመያ ኣለኹ። ስለዚ እንታይ ትገብር ኢልዎ? እንታይ ገብር ኢልዎ? ደመናይ ክለቅቕ እየ። ደመናይ እንታይ ገብር እየ? ክለቅቕ እየ። ደበናይ ክለቅቕ እየ። ልክዕ ናይ እግዚኣብሔር ደበና ናብቲ ማሕበር ምስ ተፈነወ፣ እቶም ካህናት ኣብኡ ዝነበሩ ክዓጥኑ ዝነበሮም፣ ክዓጥኑ ስጋብ ዘይክእሉ፣ ደው ምባል ስጋብ ዝስእኑ፣ እቲ ገዛ ብደበና ኣምላኽ መሊኡ። ህላውነት ኣምላኽ ዝመጽእ ብለካ ኣለኹ ኣብ ወርሺፕ እዩ። እግዚኣብሔር ሲ ናይ ሰሎሙን ልቢ ርእይዎ። ሰሎሙን ሲ ንእግዚኣብሔር ተወፈየ ሰብኣይ ነይሩ። ግደፍዎ እቲ ሓጢኣቱ። ሓጢኣት እናገበረ ከሎ እንታይ ኢልዎ? ኣብ ዘመንካ ሲ መንግስትኻ ኣይትምቀልን እያ ኢልዎ። ንዳዊት ወደይ ክብል ሲ ከጽንዓካ እየ ኢልዎ። ኣንታ ኣሜን ዶ? ሎሚ ይጀምረልካ ናትካ ነገር። ይጀምር ሎማዓንቲ በጌታ ቤት። ይጀምር ሎማዓንቲ ናትካ ነገር። ሎማዓንቲ ነገር ናትካ ይጀምር በኢየሱስ ስም። ሕሉፍ ሓሊፉ እንታይ ኢልዎ እግዚኣብሔር? ዝኾነ ሰብ ኢልዎ እስራኤላዊ ናብ ዝኾነ ዓዲ ከይዱ ሲ ናብዚ ዳጠመተ እንድሕር ጸልዩ ሲ ጸሎቱ ይሰማዕ። ኣሜን ዶ? በዓል ዳንኤል ሲ መሳኹቶም ናብ የሩሳሌም ኣቢሎም ሲ እንታይ ገብሩ ነይሮም? ይጽልዩ ነይሮም። ንምንታይ? ሰሎሙን ዝጸለዮ ጸሎት ሲ እግዚኣብሔር የጽንዖ ስለ ዝነበረ። ኣንታ ኣሜን ዶ? ኣሜን ዶ? ኣሜን ዶ? ንዓይ እስከ በል። ዝረኣየ ሰብ ካብ ሎማዓንቲ ክድሕን እዩ። ምክንያቱ መስኮት ናይ የሩሳሌም ሎማዓንቲ ንስኻ ኢኻ። መስኮት ናይ የሩሳሌም፣ ናይታ ቅድስቲ ቦታ መስኮት ንስኺ ኢኺ። ስለዚ ሎማዓንቲ እግዚኣብሔር ሲ ኣብ ውሽጥኻ ዝኸውን እቲ ናይ ወርሺፕ መንፈስ ምስ መጸ ንብዙሓት ሰባት ምድሓን ትኮን ኢኻ። ህያው እግዚኣብሔር ኣነ ኣይፈልጥን፣ ሎማዓንቲ ኣብ ገለ ኣእዳው ናይ ፈውሲ ሓይሊ ሪኣ ኣለኹ። ኣሜን። ናይ ፈውሲ ሓይሊ ክመጽእ ከሎ ሪኣ ኣለኹ። ናይ ፈውሲ ሓይሊ ኢዶም ኣንቢሮም ዝጽልዩ እሞ ዝፈወሱ ሰባት ሎማዓንቲ ኣብዚ ጉባኤ እዚ ሎማዓንቲ ኣምላኽ ይመጽእ ኣሎ። ቢኮዝ እግዚኣብሔር ሎማዓንቲ ተኣምራት ክገብር ብግዲ ይብለካ ኣሎ። ነገራት ክፈትሕ ሎማዓንቲ ብግዲ። ምክንያቱ ሎማዓንቲ ናይ ኣምልኾ መዓልቲ እዩ። ናይ ወርሺፕ መዓልቲ እዩ። ናይ ወርሺፕ መዓልቲ እዩ። ናይ ወርሺፕ መዓልቲ እዩ። ኣነ እስከ በል ንኣምላኸይ የምልኾ ኣለኹ። ደበና ኣምላኽ ከኣኒ ኣብ ህይወተይ ክመጽእ እዩ። ደበና ኣምላኽ፣ ደበና ኣምላኽ። ማይ ጋድ፣ ማይ ጋድ፣ ማይ ጋድ። 40 መዓልትን 40 ለይትን ሙሴ ኣብ ሲና ምስ ተቐመጠ ሲ ገጹስ ደበና መሊእዎ። ገጹስ ደበና መሊእዎ። በቃ ከምልኽ ምስ ቀነየ ህይወቱ ነብሱ ገለ መለ። 40 መዓልቲ እንታይ በሊዑ፣ እንታይ ሰትዩ፣ ከመይ ገይሩ ኣብኡ ተቐሚጡ፣ እንታይ ገብር ነይሩ ኣብኡ እንድዒ ኣይንፈልጥን። እንታይ ዝብላዕ ነይሩ እንድዒ። 40 መዓልትን 40 ለይትን ግን እንታይ ገይሩ? ኣብ ቅድሚ እግዚኣብሔር ወርሺፕ ገብር ነይሩ። ወርሺፕ ገብር ነይሩ። እግዚኣብሔር ሲ ደበና ኣምጺኡስ ጉልብብ ኣቢልዎ። ሽዑ እንተወረደ ሲ፣ ኣንታ ሙሴ በጃኻ እባ ገጽካ ሲ እንታይ ገብር ኣሎ? ማካሳካ ጦጦ ሪካናማ ሳክራዳቦስ ሪቫናሞስ ገጽካ ሲ እንታይ ገብር ኣሎ? ሻይን ገብር ኣሎ፣ የንጸባርቕ ኣሎ። እንታይ ትብሉ ኣለኹም? እንታይ ትብሉ ኣለኹም? ንዓይ ኣይርድአንን ዘሎ። ክብሪ ንኣምላኽ ይኹን። ሃሌሉያ። ንዓይ ኣይፈልጦን። ትፈልጡ ኢኹም፣ ቅቡእ ናይ ኣምላኽ ሰብ ኮኒ ቅብኣቱ ይፈልጦን እኮ። ቅብኣቱ ኮኒ ክዓይ ከሎ እዩ ዝፈልጦ። ትፈልጡ ኢኹም? ቅቡእ ናይ ኣምላኽ ሰብ ዝበሃል ሲ ቅብኣቱ ሲ ክዓይ ከሎ እዩ ዝጅምር ደኣ እምበር ኣብ ኖርማል ሰብ እዩ። ሙሴ ከኣኒ ክኸይድ ከሎ ከኣ ሲ እቲ ደበናስ ኣይፈልጥን ነይሩ ደበና ከም ዘሎ። መን ነጊርዎ? በዓል ኣሮን። ኣታ ሙሴ ገጽካስ እንታይ ገብር ኣሎ? ኣምላኽ ምስክረይ። እቶም ንእግዚኣብሔር ጥምቱ ገጾም የንጸባርቕ። ከቶ ድማ እንታይ ገብሩ እዮም? ኣይሓፍሩን እዮም። እቶም ንኣምላኽ ዘምልኽዎ፣ እቶም ንኣምላኽ ዘኽብርዎ፣ እቶም ንኣምላኽ ዘበኖም ዝሃቡ፣ እቶም ንኣምላኽ ቀዳማይ ዝገበርዎ፣ እቶም ንኣምላኽ ዝግዘዝዎ፣ እቶም ንኣምላኽ ግዜኦም ዝሃቡ፣ እቶም ንኣምላኽ ዝጽበይዎ ዘለዉ፣ ሎማዓንቲ ገጾም ከንጸባርቕ ክጅምር እዩ። ከይትስንብዱ፣ ሕራይ ከይትስንብዱ። ካብ ሎማዓንቲ ኣምላኽ ምስ ትግራይ ገጽካ ኣንጸባርቕ። ምልክት እዚ እዩ። ኣሜን። ክንበየልከ ነገረኩም እየ። ኣነ ሓደ ግዜ ኢንተርናሽናል ፕሮፌሲ ሂበ ነይረ፣ ምሽ ሓቀይ? ክደግመልኩም እየ። ኣሜን። ቅልጡፍ ዝኾነ ምዕቡል ዝኾነ ድምፂ ሰምዑ ኣለኹ፣ ምሽ? ሎማዓንቲ ንዓኻ ንበየልካ ኣለኹ። ቅልጡፍ ዝኾነ ምዕባለ ኣዩካ ክስማዕ እዩ። ገጽካ ምንጽብራቅ ክኸውን እዩ። ገጽካ ምንጽብራቅ ክኸውን እዩ። ገጽካ ከንጸባርቕ እዩ። ሻይቦን ማካታ ካታ። ገጽካ ርእዮም ሎማዓንቲ። ከምኡ ዝበሃል ምሽ ኣሎ? ሎማዓንቲ ክነረከ ሓደ ነገር። ገጽካ ርእዮም ድሕሪ ሰንቢዶም ከይስንብድ። ገጽካ ይንጸባረቕ ኣሎ ማለት እዩ። እንታይ ደኣ ኮይኖም ደኣ ከይትብል ሕራይ? ነጊረካ ኣለኹ ኣይኮነ ከሎ። ኣምላኽ ምስክረይ፣ ኣጋንንት ሎማዓንቲ ኣብ ቅድሚ ሓደ ዋይ ክብሉ ኣይክእሉን። ጠንቆልቲ ኣብ ዘለኻዮ ደው ክብሉ ኣይክእሉን እዮም። መናፍስቲ ኣብ ዘለኻዮ ስኻ ፈጺሞም ደው ክብሉ ኣይክእሉን እዮም። ገጽካ ከንጸባርቕ እዩ። ከጨንቖምን ከሸግሮምን እዩ። ማይ ጋድ። ደቂ ቆራሕ። ደቂ ቆራሕ ዝኮም ዲኻ? ደቂ ቆራሕ፣ ደቂ ቆራሕ ማለት ደቂ ካህን ማለት እዮም። ደቂ ሌዊ ቀዳሞት ዓጠንቲ እዮም። ሙሴ ኢሎሞ፣ ስጋ መዓስ ኢኻ እስኻ ናብ ቅድሚ ኣምላኽ ትቐርብ? ኣና ኸ ናብ ቅድሚ ኣምላኽ ክንቀርብ ኣይንኽእል ኢና። ወላ ወርሺፕ ንግበሮ እግዚኣብሔር። ሃያ ማካሳካ ኦያ ናሞስ ፒኮ ትሮቮሲካስ። ሓቀኛ ኣምላኽ ሎማዓንቲ ህያው እግዚኣብሔር መንነቱ ሎማዓንቲ ክገልጽ እዩ። ኣሜን። መንነቱ ሎማዓንቲ ክገልጽ እዩ። እቲ ሓቀኛ ኣምላኽ ኣየናይ ኣምላኽ? ሓቀኛ ኣምላኽ ዝምላኽ ኣምላኽ ኣየናይ ሓቀኛ ኣምላኽ? ሎማዓንቲ ኣብ ጉዳይካ ሎማዓንቲ ብሓይሊ ሓሲ ሎማዓንቲ ሓቀኛ ኣምላኽ ምዃኑ ብሓይሊ ዘርእየሉ ግዜ ኣኺሉ ይብለካ ኣለኹ። ማይ ጋድ። ኦ ማካሳካስ። እንታይ ኢልካ ኢልዎ? ስጋ መዓስ ኢኻ በይንኻ ጥራሕ ናብ ኣምላኽ ክትቀርብ? ንሕና ኸ ደቂ ቆራሕ ደይኮናን ዓጠንቲ ደይኮና ኢሎሞ። እሞ ነምልኮ ንእግዚኣብሔር፣ ንኣምላኽ ወርሺፕ ንግበሮ። እቲ ሓቀኛ ናብ እግዚኣብሔር ክቐርብ ዘሎ እግዚኣብሔር ባዕሉ ይፍለ፣ ባዕሉ ይፍለ። ኣምላኽ ምስክረይ ይብለካ ኣለኹ። በግማድ ሓጢኣት ተኣሰርካ ሰብ ሎማዓንቲ መዓልትኻ እዩ። ብኣግማድ ሓጢኣት ተኣሰርካ ሰብ ሎማዓንቲ እግዚኣብሔር መዓልትኻ እዩ። በታቲኹ ሎማዓንቲ ኣምላኽ ከውፀካ እዩ። ትወፀሉ ሰዓት ኣኺሉ እዩ። ኣብ ቅድሚ ኣምላኽ ትቐርበሉ ግዜ ኣኺሉ እዩ። ብሽግርን ብፀበባን ተኸደንካ ሰብ ሎማዓንቲ ኣምላኽ ኢዱ ብሓይሊ ኣውፀካ ኣሎ ኢኻ። ማይ ጋድ። ደቀይ ይብለኒ ኣሎ። ደቀይ ይብለኒ ኣሎ። ካብ ክብሪ ኣይተርፉን እዮም ይብለኒ ኣሎ። ኣሜን። ደቀይ ይብለኒ ኣሎ። ካብ ክብሪ ኣይተርፉን እዮም። ደቀይ ይብለኒ ኣሎ። ካብ ክብሪ ኣይተርፉን እዮም። ሎማዓንቲ ኣነ ክብጀዎም እየ ይብለኒ ኣሎ። ኣሜን። ፍጹም ናብቲ ናይ እግዚኣብሔር ክብሪ ሎማዓንቲ ቦታ ክኾነልካ እዩ። ፈጺምካ ኣይተርፍን ኢኻ። ጉዳያት ሎማዓንቲ ክተርፍ እዩ። ኣሜን። ነገራት ሎማዓንቲ ክተርፍ እዩ። ንዓኻ ዘሸገረካ ሎማዓንቲ ክተርፍ እምበር ኣይተርፍን ኢኻ። ነገራት ንዓኻ ዘሸገረካ ሎማዓንቲ ክተርፍ እዩ። እሳ ግን ኣይክተርፍን ኢኻ። ከም ደቂ እስራኤል፣ ደቂ እስራኤል ንግብፂ ዳጎይዎም ክመፁ ከለዉ ደቂ ግብፃውያን ኣብ ባሕሪ ጥሒሎም ደቂ እስራኤል ምስጋር ናብ ከነኣን ከም ዝኾነሎም ሎማዓንቲ ደድሕሬኻ እናመፀ ዘጨነቐካ ነገር ኣብ ባሕሪ ኤርትራ ሎማዓንቲ ክተርፍ እዩ። እሳ ግን ሎማዓንቲ ምስጋር ክኾነልካ እዩ። ቢኮዝ እግዚኣብሔር ከምኡ ይብለኒ ኣሎ፣ ደቀይ ይብለኒ ኣሎ። ዓለም ኣይውሕጦምን እዩ፣ ናይ ዓለም ሲስተም ኣይውሕጦምን እዩ። ሎማዓንቲ ናብ ክብሪ ኣቢሎም ክሰግሩ እዮም ይብለኒ ኣሎ። ኣሜን። ማይ ጋድ፣ ማይ ጋድ፣ ማይ ጋድ። ከመይ ሪኣ ኣለኹ መስሊካ? ከመይ ሪኣ ኣለኹ? ሶፍቲ ትሪኢ ኣለኻ? ሶፍቲ፣ ሶፍቲ ወላ ሓንቲ ሚዛን ሓቂ የብሉን። ወላ ሓንቲ ሚዛን የብሉን። ራእይዎ ኩላትኩም። ሶፍቲ ሚዛን ወላ ሓንቲ የብሉን ብለካ ኣለኹ። ግን ጉዳይካሲ ከም ሓደ ከቢድ ነገር ኮይኑ ዝፀዓነካ ሎማዓንቲ ኣብ ሰዓት እዚ ከም ሶፍቲ ክኾነካ እዩ። ኣምላኽ ምስክረይ። ንዓኻ ዝኸበደካ ልዕሊ ዓቕምኻ ኮይኑስ መን ይገለበካስ ሎማዓንቲ ከም ሶፍቲ ክኾነካ እዩ። ሶፍቲ ከም ድላይካ ኢኻ ክትገብሮ፣ ከም ድላይካ ኢኻ ክትገብሮ። ሎማዓንቲ ከም ድላይካ ክትገብሮ ክትጅምር ኢኻ። ኣሜን። ኢየሱስ ክርስቶስ ጎይታ እዩ። ክብርና ኣምላኽ ይኹን። ኣምላኽና ኣሎ። ኣሜን። ኣነ እንድሕር ተሓጒሰ ገለ ነገር ይኸውን ኣሎ ማለት እንድዩ። ኣብ ውሽጠይ ሓጎስ መጽእ ኣሎ። ኣሜን። ስኢሉ ሓጎስ ይፍልፍል ኣሎ። ኣሜን። ያ። ኢየሱስ ክርስቶስ ጎይታ እዩ። ደቂ ቆራሕ እንድሕር ከምኡ ኢሎም፣ መን ሓቀኛ ኣምላኽ፣ መን እዩ ሓቀኛ ኣገልጋሊ መጽእ ኣሎ? መጸን እግዚኣብሔር ክዛረብ ከሎ ወይ ከዓ እግዚኣብሔር ክወርድ ከሎ፣ ብፍርዲ ድመጽእ። ሕጂ ኢልና ኮና ንዛረብ፣ ብፍርዲ ድመጽእ። እንታይ ገብር? ንጸላእትኻ መሬት መጽያ ትውሕጦም። ንዓኻ ያሳግረካ። ስለዚ እግዚኣብሔር ሓቀኛ ናይ ወዲ ኣምላኽ ምስሊ ኣብ ህይወትካ ምንታን ክረአ፣ ንዓኻ ዘሸገረካ ሎማዓንቲ መሬት ተኸፊታ ትበልዖ እያ ይብለካ ኣለኹ። ክትውሕጦ እያ ሎማዓንቲ። ኣምላኽ ምስክረይ ይብለካ ኣለኹ። ሎሚ እንታይ መሲልካ ሎሚ? ዝጸድቕ የዕርዩ ይጽደቕ። ዝሓጥእ ኸኣኒ የዕርዩ ይሕጥእ። ሓቀይ ኢሉ ንስኻ ምልክት ጽድቅኻ ናብ ቤት ኣምላኽ መጺእካ ኣለኻ። እዚ እኮ ምልክት እኮ እዩ። ኣነ ንእግዚኣብሔር ኣምላኽ ወርሺፕ ገብሮ እየ። ንእሽተይ ግዜ ኣላትኒ ንኣምላኽ ከመስግኖ እየ። ስለዚ እግዚኣብሔር ካብ ሎማዓንቲ ገለ ነገር ክግበር ኣለዎ። ገለ ነገር ንእሽተይ ነገር ዘይኮነ ሎማዓንቲ ዓቢ ነገር ኣብ ህይወትካ ክኸውን እዩ። ንእግዚኣብሔር ብንእሽተይ ነገር ትእመኖ፣ ሳብ ዓቢ ነገር ይእመነካ። ሎሚ ኣብ ህይወትካ እግዚኣብሔር ኣገራሚ ስራሕ ክሰርሕ ይብለካ ኣለኹ። ንእሽተይ ነገር ኣምላኽ ምስክረይ፣ እታ ሓንቲ ስጉምቲ ሰጉምካያሲ እቲ ንዓኻ ሒዝካ ዘሎ ይኸብድ ይኸውን ይኽእል እዩ። ብምምጻእካ ጥራሕ ግን ሎማዓንቲ መሬት ክኽፈት ይብለካ ኣለኹ። ብምስጓምካ ጥራሕ ሎማዓንቲ መሬት ክኽፈት ይብለካ ኣለኹ። ወርሺፕ፣ ወርሺፕ ከምኡ እዩ ዝገብር። ኣምልኾ ደበና ተመጺኡ፣ ደበና ተገሊጹ፣ እንታይ ገብር ደበና? እንዳኾልዐካ፣ እንዳኾልዐካ፣ ጉዳይካ ካባኻ እንዳራገፈ፣ እንዳራገፈ። ካህን እየ ትብል፣ ቀሺ እየ ትብል፣ ኣብ ቅድሚኡ ኣይትቆምን ኢኻ። ፈርፈረ ብለካ እግዚኣብሔር፣ ፈጥፈጥ ብለካ እግዚኣብሔር። ይሰርሐካ ኣሎ ማለት እዩ። ንዕኡ ዝጥዕም ሰብ፣ ንዕኡ ዝኸውን ሰብ፣ ንዕኡ ዝምችእ ሰብ ገይረ የውፀካ ኣሎ። ኣያ፣ ኣያ፣ ኣያ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ዳውዶ ኸይደ። ስለዚ ደበና መፅዩ። ሓደ ግዜ ኣብ ወንጌል ዮሃንስ ምዕራፍ 4 ጥቕሲ 19 ንፈልጦ ሓቂ እዛ ኩላትና ንጽልየላ ኩሉ ግዜ። ሓደ ግዜ ምሂረ ነይረ፣ ሰፊሕ ገይረ ምሂረ ነይረ። ብኣቴንሽን እዩ። ስምዑኒ ኢኹም፣ ሕራይ? ምክንያቱ እዚኣ ተዛሪበ ሓንቲ ውስኽ ኣቢለ ክውድእ እየ። ክብሪ ንኣምላኽ ይኹን። 4:19 ጎይታ የሱስ ክርስቶስ፣ 4 ካብ 3 ጀሚሩ እንታይ ዝብል? ብሰማርያ ክሓልፍ፣ እንታይ ኾኖ? ከምዚ ማለት ከምዚ ዝሓለፈስ ምሕላፍ ማለት ሲ፣ እቲ ወርድ ኦፍ ጋድ ኣሰንትኖ ሕራይ ክሓልፍ ከሎ ሲ ሓደ ጉዳይስ ኣለዎ ማለት እዩ። ኩሱ ምሻ ወላ ኣብ ማሪቆስ፣ ኣብ ሉቃስ 6፣ ኣብ ማሪቆስ 9 ገለገለ እንዳሓለፈ ከሎ ብል። እንዳሓለፈ ሲ ሓደ ቀሺ መፅዩ፣ ጓለይ ትመውት ኣላ። እንዳሓለፈ ከሎ እኳ እዩ ዝብል። ናብኡ እኳ፣ ናብኣ ኣይኮነን እኮ መፅዩ። እንዳሓለፈ ከሎ፣ ሃሌሉያ። ሎማዓንቲ እንዳሓለፈ ከሎ። ኣንታ ኣሜን ዶ? ኣብዚ ጉባኤ ሰብ የለን ድዩ? ኣብዚ ጉባኤ ሰብ የለን? እናሓለፈ ከሎ። እናሓለፈ ሲ፣ ጉዳይካ ኣሕሊፍዎ ከይድ፣ ኣሜን። ብሰማርያ ክሓልፍ ናይ ግድን ኮይንዎ ሲ ታሪኽ ንፈልጦ ኢና፣ ምሽ? ማይ ገለ መለ ኢልና ሓንቲ መዓልቲ ኩሉ ተዛሪብና ኣለና። ድሕሪኡ ግን ኣብ ሓንቲ ቃል ሰብኣይኪ ኪድ ኣምፅኦ ኢልዋ። ሰብኣይኪ ኪድ ኣምፅኦ ኢልዋ። ሰብኣይ የብለይን ኢላቶ። ሓቂ ዛሪብኪ ኣለኺ ኢልዋ። ሓሙሽተ ሰብኡት ነይሮምኺ። እዚ ምሳኻ ዘሎ ሰብኣይ ከማ ሰብኣይኪ ኣይኮነን። ስለዚ ሓቂ ዛሪብኪ ኣለኺ። ዋዕ! ኣንታ ንስኻስ ነቢ ኢኻ። ይሓልፍ እንደሎ። እናሓለፈ ከሎ ዘዛርበካ። ካሻካተሮ። ሪካና ማንቶ ዚያላስ። ፕሮሳሪባስ። ሎማዓንቲ በካ ኣሎ ዝወድቕ ነገር ኣሎ። ኣሜን። ዝራገፍ ነገር ሎማዓንቲ ኣሎ። ዝኸይድ ነገር ሎማዓንቲ ኣሎ። ንድሕሪት ዝብሎ ሎማዓንቲ ነገር ኣሎ። ኣሜን። በቃ ዳዘረባ ከሎስ ንድሕሪት ነገር ተርፍ። ኣሜን። ሰብኣይ ዝብል ተርፍ፣ ማይ ዝብል ተርፍ፣ ገለ ተርፍ፣ ሽዑ ናብ ቤት ኣቱ ናብ ኣምልኾ። ዕቤት ናይ እግዚኣብሔር ናብ ኣምልኾ እዩ ዘእትወካ። ዕቤት ናይ እግዚኣብሔር ሲ ናብ ወርሺፕ እዩ ዘእትወካ። ዕቤት ኣምላኽ ሲ ናብ የእትወካ፣ ናብ ኣምልኾ። እግዚኣብሔር ዓቢ ድዩ? ኣንታ መን ኣሎ እግዚኣብሔር ዓቢ ምዃኑ ፈልጦ ማእኸልና? እግዚኣብሔር ዓቢ ድዩ? እሞ እንድሕር ዓቢ ኮይኑ ናብ ኣምልኾ ኢኻ ትኣቱ፣ ናብ ኣምልኾ። ትድርብዮ፣ ትጉሕፎ፣ ምሽ ብግዜ ብሰዓት፣ ምሽ ብሓዋኻ ክዛረብ፣ ግዜ የብልካን ክዛረብ ሽዑ። ግዜ የብልካን ግዜ ክዛረብ ሽዑ። ብመን ክዛረብ? ስለ ሓውኻ፣ ከመይ፣ ስለ ሓፍትኻ፣ ስለ ገንዘብ፣ ስለ መርዓ ኣይዛረብን ኢኻ ሽዑ። እስኻ ኣብኡ ትኣቱ፣ ጎይታ ባዕሉ ሰርሖ። ንሓውኻ ፍውሰልካ፣ ነዴኻ የጥዕየልካ፣ መርዓኻ የቀላጥፎ፣ ጉዳይካ ይሰርሖ፣ ውይ! የሱስ ጎይታ እዩ። ኢሉ፣ ኢሉ፣ ኢሉስ ናብ ኣምልኾ እትዋ። ኢሉ፣ ኢሉስ ኣበይ እትዋ? ናብ ኣምልኾ እትዋ። ዋ፣ እስኻሲ ነቢ ኢኻ ኢላቶ። ኣንበሊ 19 ናይ ኣምላኽ ሰብ። 19። ዮሃንስ 4:19። ዮሃንስ 4:19። እታ ሰበይቲ በለቶ፣ "ጎይታ፣ ንስኻ ነቢይ ምዃንካ እርኢ ኣለኹ። ኣቦታትና ኣብዚ ከረን እዚ ሰገዱ፣ ንስኻትኩም ግና እቲ ክስገደሉ ዝግባእ ስፍራ ኣብ የሩሳሌም እያ ኢኹም እትብሉ።" የሱስ በላ፣ "ኣቲ ሰበይቲ፣ ኣብዚ ከረን እዚ ወይ ኣብ የሩሳሌም ነቦ ዘይስገደላ ግዜ ከም ትመጽእ እመንኒ። ንስኻትኩም ንዘይትፈልጥዎ ኢኹም እትሰግዱ፣ ንሕና ግና ምድሓን ካብ ኣይሁድ እዩ እሞ ንፈልጦ ኢና ንሰግድ። ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም። ኣቦ ከምዚ ዝበሉ ሰገድቲ እዩ ዝደሊ እሞ፣ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ክሰግዱላ ሰዓት ትመጽእ እያ። ንሳ ኸኣ ሕጂ እያ።" መዓስ እያ? ሕጂ እያ። መዓስ እያ? ሕጂ እያ። ኣታ ዕድለኛ ኢኻ ሎማዓንቲ። ዕድለኛ ኢኻ ሎማዓንቲ። እታ መዓልቲ ሕጂ እያ። ሕጂ እያ። ሕጂ ክትንበብ ከላ እታ ጽሕፍቲ፣ እታ ክተንባ ከለኻ፣ ሕጂ እያ እያ ትብል። ሕጂ እያ። ክብሪ ንኣምላኽ ይኹን። ካሻካታ ካሳላስ። እዚ ኣምላኽ እዚ ክንደይ ክጥዕም እዩ ወደይ። ንሓንቲ ሰበይቲ፣ ንሓንቲ ሰበይቲ። ባዳ ይነገርኩም እየ፣ ኪሎ ሜትሩ ክንደይ ተጓዒዙ፣ ክንደይ ገይሩስ ባዳ ይነገርኩም እየ። ንሓንቲ ሰበይቲ፣ ንሓንቲ ሰበይቲ፣ ንሓንቲ ሰበይቲ ክብል መጽእ። እወ መጽእ። ንሓንቲ ሰበይቲ ክብል። ንዓይ ክብል እስከ በል። ጎይታይ ይመጽእ። ጉዳየይ ከኣኒ መሊስዎ፣ ፈዊሱ፣ ኣጥዕዩ ይኸይድ። ንሓንቲ ሰበይቲ ክብል። ንሓንቲ ሰበይቲ። ኣንታ መን እዩ ሓደ ሰብ ሎማዓንቲ? መን እዩ ሓደ ሰብ ሎማዓንቲ? ንሓንቲ ሰበይቲ፣ ኣነ ገርመኒ እኳ እዩ። ንሃገር እኮ ኣይኮነን እኮ። ንዓዲ እኮ ኣይኮነን፣ ንሓንቲ ሰበይቲ። ተዛሪቡ፣ ተዛሪቡ፣ ተዛሪቡ ሲ፣ በቃ ንስኻ ነቢ ኢኻ። ግን ኣቦታትና ሲ ኣብዚ ከረን ስገዱ ብሉና። ንስኹም ግና ኣብ የሩሳሌም ትሰግዱ። ስለዚ እዚ ዘለና ፍልይ ኢላቶ። ኣንቲ ሰበይቲ ኢልዋ። ንስኹም ዘይትፈልጡ ኢኹም ትሰግዱ። ንሕና ግን ንፈልጦ ኢና ንሰግድ። ሎሚ ግን እሱ ግደፍዮ ኢልዋ። እግዚኣብሔር እንታይ እዩ? መንፈስ እዩ። እቶም ዝሰግድሉ ከኣ ብሓቅን መንፈስን ክሰግድሉ ይግባእ እዩ። ኣብዚ ክነግረኩም እየ፣ ሕራይ ክነግረኩም እየ። ኣብዚ የሱስ ጎይታ እዩ። ሰምዓኒ ኣለኻ ምሽ? ብምንታይ? ብሓቅን መንፈስን። እንታይ ገብሮ ኣለዎ? ሓቂ ቤሎ። ሓቂ ቤሎ። ሓቂ ቤት ኣሎ። ኖ፣ ኖ፣ ክርስቶስ ሓቂ ባዕሉ። ሓቂ ግን ኣበይ ዝርከብ? ኣብ ነፍሲ። ሓቂ ኣብ ነፍሲ። ስምዑኒ እዚኣ። እዚኣ ስምዑኒ። ኣቱም ገለ ሰባት ክትርድአኩም እያ ጽቡቅ ጌራ፣ ኣሜን። ሓቂ ቤት ኣደላ። ኣበይ ኣላ ሓቂ? ኣብ ነፍስና እያ ደላ። ውሽጥና እያ ትበላ፣ ኣብ ነፍስና እያ ዘላ። ብሓቅን መንፈስ ሓቂ ኣሎ። ሽዑ እንታይ ትመጽእ? ስግደት። ስግደት ብምንታይ እዩ? ብምንታይ እዩ? ብስጋ ድዩ ዋላ ብነፍሲ? ስጋ ሓቀይ? ስጋኻ ይሰግድ፣ ነፍስኻ ሓቂ ይርድኦ፣ መንፈስካ ከዓኒ የምልኽ። ስጋ፣ መንፈስ፣ ነፍሲ። ሃውሎ፣ ሃውሎ። ብምሉኡ እቲ ናይ ስጋኣ፣ ነፍሳ፣ መንፈሳ ክሰግድ ክኽእል ኣለዎ። ብሓቂ መንፈስን ንኣምላኽ ዝሰግድሉ ግዜ ኣኺሉ እዩ። ሕጂ ከዓኒ ሊልዳውን ማለት ስጋ እዩ። ሓቂ ከዓ ኣብ ነፍሲ እዩ ዘሎ። መንፈስ ከዓ ብሓቂ ወርሺፕ ይገብር። ኣሜን ዶ? ስለዚ ስጋኻ፣ መንፈስካ፣ ነፍስኻ ንኣምላኽ ተገብር፣ ወዲቑ እዩ ንኣምላኽ ክብሪ ዝህብ። ክፋል ዝበሃል የለን። ኣሜን። መንፈስ ጥራሕ ኣየምልኽን እዩ። መንፈስ ጥራሕ ኣየምልኽን እዩ። ነፍሲ ጥራሕ ኣየምልኽን እዩ። መንፈስ፣ ስጋ፣ ነፍሲ እዩ ዘምልኽ። ነፍስኻ ሎማዓንቲ ከምልኽ እዩ። መንፈስካ ከምልኽ እዩ። ነፍስኻ ከምልኽ እዩ። ስጋኻ ከምልኽ እዩ። ኣምላክ ኣብ ህይወትካ ክኸብር እዩ። ንኣምላኽ ከምዚኦም ዝበሎ ሰገድቲ እዩ ዘድልየሉ። ከምዚ ዝደሊ በቃ። ብኹሉ እቶም ሲ ንኣምላኽ ዝወድቁሉ ሰባት እዩ ዝደሊ። እታ መዓልቲ ከዓኒ ትመጽእ ኣላ። ንሳ ኸዓ ሕጂ እያ። ማይ ጋድ። መንፈስካ ንኣምላኽ ይኹን ሎማዓንቲ። ስጋኻ ንኣምላኽ ይኹን። በቃ ብኹሉ እንትናኻ ሎማዓንቲ ንኣምላኽ ምስጋድ ይኹን። ንገርመኩም ሲ ካልኣይ ሓሳብ ክህበኩም እየ። ኣሜን። እዚ ምስ ኮነ ሲ ብቐዳይ ነገርኩም እንደ እዚ ምስ ኮነ ሲ ዋ እሞ የሱስ ዝበሃል ከ ክመጽእ ኢላቶ። ኣንቲ ሰበይቲ፣ እንታይ ኢልዋ? እዚ ዝብለክ ዘሎ እሱ እየ። ማይ ጋድ። ኣንታ መጽሓፍ ቅዱስ ተንብብ ከለኻ ሲ ኣንብቦ እሞኒ። እንታይ ዝብል? እንታይ ኢለ? እቲ ዝዛረብ ከሎስ ንሱ እዩ። መን? የሱስ። ኣብ ወንጌል ዮሃንስ፣ ኣብ ወንጌል ማቴዎስ 16 ግን መን ይብለኒ ሰብ ሓቂ ኢሉ? መን ኢሎሞ? ክርስቶስ። እዚ ስጋን ደምን ኣይኮነን ገሊጽልኩም። ንዓ ግን ጎይታ ገሊጽላ ባዕሉ። ንዓ ሲ ንመጀመርታ ግዜ ጎይታ ኣብ መጽሓፍ ቅዱስ ኣነ እየ ዝበለስ ንዓይ። ኣብ ወንጌል ዮሃንስ ገዲፍካ። ኣለኻ ዶ ምሳይ? ንመጀመርታ ግዜ ሲ ኣብ መጽሓፍ ቅዱስ ሲ ኣነ ክርስቶስ እየ ኢሉ ዝገለጸላ ሲ ንሰብ መን እዩ? ንመጀመርታ መን እያ? እሳ እያ። ንምንታይ? ብሓቅን መንፈስን ከተምልኽ ጀሚራ ኣላ። ኣታ ኣሜን ዶ? ንኣምላኽ ብሓቅን መንፈስን ከተምልኾ ምስ ጀመርካ ባዕሉ እዩ ዝመጽእ። መልኣኽ ኣይሰደልካን እዩ። ባዕሉ እዩ ዝመጽእ። ኣነ ይብለካ፣ ኣሜን ዶ? ኣነ ኢልዋ። ኣነ የሱ ኢልዋ። እስኻ ኢላትዋ። ሽዑ እንታይ ትገብር? ዕትሮኣ ትድርቢ። ዕትሮኻ ትድርቢ። ነገራትካ ትድርቢ። ዝኸበደካ ትጉሕፎ። ነገራትካ ደርቢኻ ናበይ ትኸይድ? ናብ ወንጌል። ምክንያቱ ጥዒምካ ኢኻ እቲ ነገር። ኣሜን። ኣያያያያ። እንታይ ትብል ሽዑ ኣትያ? እንድዒ ናይ ልበይ ኩሉ ዝነግረኒ የሱስ ይመስለኒ። ንዕሞ ረኣይዎ። ሃሌሉያ። ኣያ፣ ሸንዳ ይብልዋ። ኣሕንና ባዕልና ከይድና ስለ ዝረኣናዮ ደኣ እምበር ስለ ዝነገርክና እንታይ ገበርናን ኣይኣመንናን። ጎይታ እንታይ ይብላ? ነቢ ኣብ ዓዱ። ሃሌሉያ። ሳም ኣኖይንቲንግ። ገለ ቅብኣት ሎማዓንቲ ኣብዚ ክንጸግ እየ፣ ኣሜን። ክንጸግ እዩ ሎማዓንቲ ገለ። ገለ ቅብኣት ሎማዓንቲ ክንጸግ እዩ ጉባኤ እዚ። ገለ ሓይሊ ሎማዓንቲ ኣብዚ ጉባኤ ክመጽእ፣ ኣሜን። ኢየሱስ ጎይታ እዩ። ኢየሱስ ኣሎ። ነቲ ጎና ኣሎ፣ ኢየሱስ ኣሎ በሎ። ኣብ ማቴዎስ 22 ትዝክሩ ዲኹም? ሓደ ግዜ ሓደ ምሁር ናይ ሕጊ መጺኡስ ንጎይታ እንታይ ኢልዎ? እታ ዝዓበየት ትእዛዝ ሲ እንታይ እያ ሓቀይ ኢልዎ? እታ ዝዓበየት ትእዛዝ እንታይ ኢልዎ? እንታይ ኢልዎ ጎይታ? ንእግዚኣብሔር ኣምላክካ፣ ብምሉእ ሓይልኻ፣ ብምሉእ ነፍስኻ፣ ብምሉእ ክእለትካ፣ ብምሉእ ኢሉ ተግበሮ፣ ኣምልኮ፣ ተገዛኣዮ፣ ሰዓቦ። እዚኣ ቀዳመይቲ ትእዛዝ እያ። ካልኣይቲ ኸኣ ንዓ ትመስላ ኸኣኒ ንብጻይካ ከም ነፍስኻ ምፍቃር እዩ ኢሉ። ክብሪ ንኣምላኽ ይኹን። መን ኣሎ ሎማዓንቲ ጎበዝ ኣብ ማእኸልና? ጎበዝ ኣሎ ድዩ ማእኸልና? ሓይሊ ዝስምዖ ዘሎ? ብምሉእ ነፍስኻ፣ ብሓይልኻ፣ ብጉልበትካ ንዕኡ ተገዛኣዮ። ዝዓበየ ትእዛዝ ኣብ መጽሓፍ ቅዱስ ንሱ እዩ። እንታይ ኢልዎ? የሱስ ከኣኒ ንእግዚኣብሔር ኣምላክካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳብካን ኣፍቅሮ። እዛ እታ ዝዓበየት ትእዛዝ እያ። ጎበዝ፣ ብምሉእ ልብኻ፣ ብምሉእ ሓሳብካ፣ ብምሉእ ነፍስኻ ንእግዚኣብሔር ኣምለካ፣ ኣፍቅሮ፣ ወርሺፕ ግበሮ። ዝዓበየ ትእዛዝ ኣብ መጽሓፍ ቅዱስ። የሱስ ጎይታ። ናይ ኣምላኽ ሰብ ከምዚ ይበል ጎይታ። ብሸውዓተ ዓጽፊ ይባርካ። ብሸውዓተ ዓጽፊ። ገለ ነገር ኣምላኽ ዘላማመደካ፣ ትፈልጦ ሓይሊ ኣምላኽ ኣብ ውሽጥኻ ዝቐመጠ ብዙሕ ሰብ ተጠቕመሉ፣ እግዚኣብሔር ብሸውዓተ ዓጽፊ ከውጽኦ እየ ዝብል። ግዜኡ ኣኺሉ፣ ምክንያቱ ኣምላኽ ክትከራኸር ትኽእል ኢኻ፣ ምስ ኣምላኽ እንታይ ክኸውን ዘለዎ፣ ካልእ ነገር ኢልካ ክትከራኸር ትኽእል ኢኻ። እግዚኣብሔር ብዝለመድካዮ ዘይኮነ፣ ብዘይለመድካዮ ሓይሊ ኣምላኽ ከውጽኣካ ከሎ እያ። ብዝለመድካዮ ዘይኮነ፣ ብዘይለመድካዮ ነገር እግዚኣብሔር ብሸውዓተ ዕጽፊ ኣምላኽ ከውጽኣካ እዩ። ህያው እግዚኣብሔር ከምዚ ይብል እግዚኣብሔር፣ ኢላሞስ ኦር ሪማናማስ ኣቢናማ ፕላገላዎስ ሪሞስ ኦርያስ። 7 ዓመት ልዕሊ ቁርኣን ፍልጠት ንኣምላኽ ዓይኻ ኣለኻ። ልዕሊ 7 ዓመት እግዚኣብሔር ቁርኣን ፍልጠት ኣገይካ ኣለኻ። ሕጂ እግዚኣብሔር ከምዚ ይብል፣ ብወሲ ብትዕቢት ጎልጸ ኢልና እዩ። ልክዕ ብዓብዪ ትዕቢት ብዓብዪ ወሲ ኣምላኽ ገልጸካ ከሎ እዩ። እዚ ነገር ዘሎ ዝረአ ዓለም ኩሉ ዝሪኦ ነገር እግዚኣብሔር ኣባኻ ዝገብሮ። ምክንያቱ ምስ ኣምላኽ ዝቐጭ ኮይኑ እግዚኣብሔር ሎማዓንቲ ሓደ ነገር ከቢዱ ብሓይሊ ወጠቃ ኣሎ። ናይ እግዚኣብሔር ናይ ወደይ ግዜ ኣኺሉ እዩ ዘሎ። ልዕሊ ኩሉ ዝኾነ ሓደ ነገር ኣሎ። እግዚኣብሔር ካብ ኣምላኽ ኣይሰርሕን እዩ። ምክንያቱ ሰብ ካንሰር ደሊኻ ሰብ እግዚኣብሔር ብሉጽ ኣምልኾ ኢልዎ። ኣሜን። ሎማዓንቲ ክበዝሐልካ፣ ኣሜን። ብኣኻ ዝእለዩ ክበዝሑ እዮም። ጽጉማት ብኣኻ ክእለዩ እዮም። ጥሙያት ብኣኻ ክበልዑ እዮም። ሽጉራት ብኣኻ ክኽደኑ እዮም። ገዛ ክራይ ዝሰኣኑ ገዛ ክራይ ብኣኻ ክፍለሎም። ኣሜን። ሓፍ ኢልና ንጽሊ ኢና፣ ክብሪ ንኣምላኽ ይኹን። ማራ ኮሶ ቪና ማሳ ክላቦስ። ሪቫና ማስ፣ ምስ ግዜና ክንጽሊ ኢና፣ ሓንሳብ ክንጽሊ ኢና። የሱስ ጎይታ እዩ። በዚ ናይ ኣምልኾ መንፈስ፣ በዚ ናይ ኣምልኾ መንፈስ፣ ክትጽልዩ ከለኹም፣ ክትጽልዩ ከለኹም፣ ክትጽልዩ ገዛኹም ምስ ከድኩም፣ ፕሊስ፣ ደኺምኩም ከይጽልዩ፣ ሕራይ? ደኺምኩም ከይጽልዩ፣ ኩላትኩም። ደኺምኩም ከለኹም ከይጽልዩ። የዕሪፍኩም ተረጋጊእኹም። ምክንያቱ ኣብ ጸሎት ውግእ ኣሎ። ስለዚ ኣምልኾ ማለት ነብስኻ ንኣምላኽ የዕሪፍካ፣ ተረጋጊእካ፣ ደስ ኢልካ ንኣምላኽ ኣመስግኖ። ኣሜን። ምንታይ ሓይሊ ሰሚዕካ ክትጽሊ። ክንጽሊ ኢና ሕጂ ንኣምላኽ ክንባርኾ ኢና። ኣሜን። በቃ ሎማዓንቲ ነብሰይ ንዓኻ እያ፣ ኣሜን። ነብሰይ ንዓኻ እያ። መንፈሰይ፣ ስጋይ፣ ነብሰይ ንዓኻ ከምልኸካ እየ በሎ። ኩሉ ዘበነይ ንዓኻ ኮይኑ በቃ። ካብ ሕጂ ንዓይ ዝመልከኒ የለን። ዝገዝአኒ ካብ ሎማዓንቲ የለን። ዝገዝአኒ ንስኻ ጥራሕ ኢኻ ትገዝአኒ። ናትካ ነገር ጥራሕ እዩ ዝገዝአኒ። ናትካ ነገር ጥራሕ እዩ ቀዳምነት ህይወተይ ዘለዎ። ማራኮሶቪና ማሳክላዲያ ላቦሶ ሪባባ። ማራቦሶ ሪባባ ሳልትራዲላ ቦንቶ ሪባና ማሽ። ሲዳዳዳዳዳዳዳ። ኦራ ቫካቶሮ ቮቶ ሪቫና ማሳል ካላቦሶ ሪቫና ሞሽ። ዲዳ ቦሶ ሮኮቶ ሪቫ ባባ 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 ያላቦሶ ሪቫ። ሳና ማካንትሮ ቮቶ ሪቫ ዳቦስ። ጸሊ ሎማዓንቲ፣ በቃ ሎማዓንቲ ናይ ምስጋር መዓልትኻ እዩ። ሎማዓንቲ ነፍስኻ፣ ስጋኻ፣ መንፈስካ እግዚኣብሔር ዝኸብረሉ ግዜ እዩ። ኣምልኾ፣ በቃ ሎማዓንቲ ሕጂ ኢልዋ። ሕጂ ናይ ኣምልኾ መዓልቲ እዩ። ሕጂ ንእግዚኣብሔር ራፋኮስ ኣብ የሩሳሌም ዘይኮነ፣ ኣብ በረኽቲ ዘይኮነ፣ ኣብዚ ሎማዓንቲ ክኸብር ኢልዋ። ሎማዓንቲ ማካቶሮ ቦሶሮ ቦታራ ታያያያ ኦሮ ኮቶሮ በበበበበ ማራ ቦሶ ኮቶ ሪባና ማሳትራ ቦሾ ሪባና ሞሳ ረተተተተተ ማካቶሮ ቦሶ ሮቦ ደበደደ ሳይ በኢየሱስ ናይ እግዚኣብሔር ሓዊ ሎማዓንቲ፣ ናይ እግዚኣብሔር ሓዊ ሎማዓንቲ፣ ክፉእ ደበለ ሎማዓንቲ ህይወትና ይለዓል፣ ሕማቕ ዘበለ ህይወትና ሎማዓንቲ ይለዓል። ንዓኻ ዘይኽብር ከም ናይ ላካ ሻካስ እለየ ሎማዓንቲ ንኣምላኽ ዘይኽብር በቃ። ሎማዓንቲ ኪዳን እንዳኣተኻ፣ ኪዳን እንዳኣተኻ ሎማዓንቲ ፍለዮ በቃ። ንኣምላኽ ኣብ ህይወትካ ዘይኽብር ነገር፣ ንኣምላኽ ዘየሐጉስ ነገር፣ ንኣምላኽ ባህ ዘየብል ነገር፣ ሎማዓንቲ ከተምልኽ ከለኻ ሓይሊ ዝኸለካ ነገር ሎማዓንቲ ካብ ህይወትካ ፍለዮ። ኖ፣ እስኻ ኣብ ህይወተይ ወላ ሓንቲ የብልካን፣ ኣብ ህይወተይ ቦታ የብልካን። ኣነ ናይ ክርስቶስ እየ። ንኣምላኽ ከምልኽ እየ ተፈጢረ። ንኣምላኽ ከምልኽ፣ ንዕኡ ጥራሕ ክኸውን፣ እሱ ጥራሕ ህይወተይ ገዝአኒ እየ ኣነ ተፈጢረ። ማካቶሮቦሶ። ኣይ! ናይ እግዚኣብሔር ሓዊ፣ እሳት በጌታ ስም። ፋየር፣ ፋየር፣ ፋየር በጌታ ስም፣ ናይ እግዚኣብሔር እሳት። እሳት፣ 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 ናይ እግዚኣብሔር ሓዊ ይወርድ ኣሎ። ተቐበሎ ሎማዓንቲ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ ተቐበሎ፣ ናይ እግዚኣብሔር እሳት ተቐበሎ። በኢየሱስ ስም፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ ፋየር! ራባባባባ ካታራባታ፣ ሪባባባባባባ፣ ማራካቶሮቦታ ሪባባባስ፣ ሾሮበካላቦቶ ሪባናማንታ፣ ማራኮቶ ሪባባባባባ፣ ኦያያያያ፣ ሞሮኮቶ ሪባ ባባሳ ሻራ ካታራ ቦቶ ሪባ ባሳ ሪባ ናማ ናና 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 ኦራ ባካታ ካታ ካታ። ሸውዓተ ዕጽፊ ናይ እግዚኣብሔር ሓዊ፣ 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 ናይ እግዚኣብሔር ሓዊ። ፋየር በኢየሱስ። ሞሮ ኮቶሮ በበበበ ማሻ ታታታታ ሞሮ ኮቶሪ ባባባሳ ሞሮ በበበበ ኦራ ባባባሳ ኦራ በረረ። ኣያ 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 ኣያ። ፋየር ናይ እግዚኣብሔር ሓዊ፣ ፋየር ናይ እግዚኣብሔር እሳት፣ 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 እሳት ይወርድ ኣሎ። ናይ እግዚኣብሔር ሓዊ ይወርድ ኣሎ። ንኣምልኾ ዝኸውን ሓይሊ፣ ንኣምልኾ ዝኸውን ሓይሊ፣ ንኣምላኽ ንምምላኽ ዝኸውን ሓይሊ ሎማዓንቲ እናወረደ እዩ፣ እናወረደ እዩ ሎማዓንቲ፣ እናወረደ እዩ ሎማዓንቲ። ኦሮ ቦቶ ኮሮ በታታ ኦራ ባሻ ካታራ በራ ኦሪ ባባ ባባሳ ኦራ ታታታታ ማሮ ኮቶ ሪ ባባሳ ሻታራ ታታታ ኦራ ባባባባ ኦሶ ረበ ታካታካ ኦረ በሰታታታ ኦያያ። ፋየር፣ እሳት፣ እሳት፣ እሳት በኢየሱስ። ፋየር ራታታታታ ኦራ ካታካታካ ኦራ ባባባባ ኦሻራ ታታታ ኦራ ካታታ። እሳት፣ እሳት፣ እሳት። ጸሊ ሎማዓንቲ፣ በቃ ሎማዓንቲ ትልወጥ ኢኻ። ካልእ ሰብ ትኸውን ኢኻ ሎማዓንቲ። ካልእ ሰብ ትኸውን ኢኻ ሎማዓንቲ። ዘለውጥ መንፈስ ኣሎ ማእኸልና። ዘለውጥ ሓይሊ ኣብ ማእኸልና። ካልእ ሰብ ዝገብር ሓይሊ፣ ካልእ ሰብ ዝገብር ቅብኣት ሎማዓንቲ ኣብ ማእኸልና ኣሎ። ኣብዚ ጉባኤ እዚ ሎማዓንቲ ናይ እግዚኣብሔር መላእኽቲ ኣለዉ። ናይ እግዚኣብሔር መንፈስ ኣሎ። ማራኮሶ ሪባ ባባ ሳራቦራ ሪባ ራማራ በረረረረ ሪባ በበበበበ እሳት፣ እሳት፣ እሳት በኢየሱስ። ናይ እግዚኣብሔር ሓዊ፣ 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 ናይ እግዚኣብሔር እሳት፣ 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 እሳት በኢየሱስ። ሓዊ፣ ናይ እግዚኣብሔር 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 ሓዊ። ፋየር ባባ ባባ ሪባ ባባ ባባ ሪባ ባባ ባባ ሪባ ባባ ባባ። ጽዋዕ ሎማዓንቲ፣ ጽዋዕ። ክትልወጥ ኢኻ ሎማዓንቲ፣ ክትልወጥ ኢኺ ሎማዓንቲ። ካልእ ሰብ ክትኮን ኢኻ ሎማዓንቲ። ሓይሊ ትቕበለሉ መዓልቲ ሎማዓንቲ፣ ሓይሊ ትቕበለሉ ሎማዓንቲ። ካታ ካታ ወራ ባባ ባባሳ ወራ ባባ ባባሳ ወራ ታታ ታካ ታካ ወራ ባሻ ካላቦስ ሪባ ሪባ ባባ ቦኮሮቦስ ሪባ ናማሰካስ ወሪ ባታታራ ኦሻ ታካታ ወራ ባታካታ ወራ ባባባ ኦሳራ ታታታ ኦሻ ታካታ ወራ ባባባባ ወሪ ባናማስ። ፋየር ባባባባ። እሳት፣ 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 እሳት። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ሸውዓተ ዕጽፊ ሎማዓንቲ ይንደድ ሬካታታ። ይንደድ በኢየሱስ፣ ይንደድ በኢየሱስ፣ ይንደድ በኢየሱስ፣ ይንደድ በጌታ በኢየሱስ፣ ይንደድ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ጽዋዕ ሎማዓንቲ፣ በቃ ሎማዓንቲ ክትልወጥ ኣለካ። ካልእ ሰብ ሎማዓንቲ፣ ሓይሊ ተቐበሎ ሎማዓንቲ፣ ሓይሊ ተቐበሎ ሎማዓንቲ፣ ሓይሊ ተቐበሎ ሎማዓንቲ። መዓልትኻ እዩ ሎማዓንቲ። ሕጂ በሎ፣ ሕጂ በሎ፣ ሎማዓንቲ በሎ፣ መዓልተይ በሎ፣ ሎማዓንቲ በሎ። ናይ ኣምልኾ መዓልተይ እዩ፣ ናይ ምልዋጥ መዓልተይ እዩ፣ ናይ ቅብኣተይ መዓልተይ እዩ፣ ናይ ፈውሰይ መዓልተይ እዩ፣ ናይ ምድያብ መዓልተይ እዩ። ኣያ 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 ኣያ። ኣያ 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 ኣያ። ኣያ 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 ኣያ። ኣያ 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 ኣያ። ኣያ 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 ኣያ። ኣያ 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 ኣያ። ፋየር! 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 እናወረደ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ እናወረደ እዩ። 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 ሎማዓንቲ መዓልትኻ እዩ። ሎማዓንቲ መዓልትኻ እዩ። ሎማዓንቲ ሰዓትካ እዩ። ዝወረሉ መዓልቲ ሎማዓንቲ። ማሻካ ቶሮባባ ወራ ባካታራቦስ ኦያ ያ ያ ያ ያ ወራ ባባባባ ወራ ታካታሻ ኣራ ታካታካታ ወራ ካታካታካታ ወራ ባባባ ወራ ታታታ ሻካታራቦትያ ወራ ታካታ ወራ ባባባያ ሻና ባካቶሮቦስ ኦያ ናማንቶ ባራ ታታታታ ወራ ካሻካ ኮታራባ ታራቦቶ ሚባባባባ ኦሻታ ወራታ ወራታታ ኦሻካ። ጸሊ ሎማዓንቲ፣ መዓልትኻ እዩ ሎማዓንቲ። ሕጂ፣ ሕጂ ዝወጠሉ መዓልቲ እዩ። ዝወጠሉ ሰዓት ሎማዓንቲ። ሓይሊ ዝበለሉ መዓልቲ እዩ። ሓይሊ ዝቕበለሉ መዓልቲ ሎማዓንቲ። ማያካስ ማራ ኮሶ ማራ ባባባ ወራ ባሻካታ ወራ ባባባባ። ፋየር! እሳት፣ እሳት በኢየሱስ፣ እሳት በኢየሱስ፣ እሳት በኢየሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ይወርዳል ናይ እግዚኣብሔር ሓዊ፣ ይወርዳል ናይ እግዚኣብሔር ሓዊ፣ ይወርዳል ናይ እግዚኣብሔር ሓዊ። እሳት ይወርዳሎ፣ እሳት ይወርዳሎ፣ እሳት ይወርዳሎ፣ እሳት ይወርዳሎ። እሳት በኢየሱስ፣ እሳት በኢየሱስ፣ እሳት በኢየሱስ፣ እሳት በኢየሱስ። ፋየር! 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 ተቐበሎ፣ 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 ተቐበሎ። ሎማዓንቲ መዓልትኻ እዩ። ተቐበሎ ሎማዓንቲ፣ ተቐበሎ ሎማዓንቲ፣ ተቐበሎ ሎማዓንቲ። ናይ እግዚኣብሔር ሓዊ እናወረደ። እግዚኣብሔር ደበና፣ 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 ደበና ናይ እግዚኣብሔር፣ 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 ፋየር! ናይ እግዚኣብሔር ደበና፣ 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 ደበና፣ ደበና ይወርድ ኣሎ፣ ደበና፣ ደበና ይወርድ ኣሎ፣ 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 ደበና፣ ናይ እግዚኣብሔር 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 ደበና፣ ደበና በኢየሱስ፣ ናይ እግዚኣብሔር ደበና፣ ናይ እግዚኣብሔር ደበና፣ ናይ እግዚኣብሔር ደበና፣ ፋየር በኢየሱስ፣ ፋየር በኢየሱስ፣ ፋየር በኢየሱስ፣ ፋየር፣ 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 እግዚኣብሔር ሓዊ፣ እግዚኣብሔር ሓዊ፣ እግዚኣብሔር ሓዊ፣ እግዚኣብሔር ሓዊ፣ እግዚኣብሔር ሓዊ፣ እግዚኣብሔር ሓዊ፣ እግዚኣብሔር ደበና፣ እግዚኣብሔር ደበና፣ ደበና በኢየሱስ፣ ደበና በኢየሱስ፣ ደበና ማካታካታ፣ ማራ ባባባባ፣ ወረ ቆቶሪ ባባስ፣ ሻዳዳዳዳዳ፣ ባባባባባ፣ ያያያያ፣ ወራ ባካታካስ፣ ወሻታካታ፣ ወራ ባዳዳ፣ ወራ ባታካታ፣ ወራ ባባባባ፣ ወራ ካታካ፣ ወሪ ባና ባና ቦስ፣ ወራ ባካታካታ፣ ወያ። ኖ፣ ናይ እግዚኣብሔር ደበና ወርድ ኣሎ። ናይ እግዚኣብሔር ሓዊ ወርድ ኣሎ። ናይ እግዚኣብሔር ሓዊ ወርድ ኣሎ። ናይ እግዚኣብሔር ሓዊ ወርድ ኣሎ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። በኢየሱስ፣ በኢየሱስ። ናይ እግዚኣብሔር ደበና፣ ናይ እግዚኣብሔር ደበና፣ ናይ እግዚኣብሔር ደበና። ደበና ናይ እግዚኣብሔር፣ ደበና ናይ እግዚኣብሔር፣ ደበና ናይ እግዚኣብሔር፣ ደበና ናይ እግዚኣብሔር፣ በኢየሱስ። ደበና ናይ እግዚኣብሔር፣ ደበና በኢየሱስ፣ ደበና በኢየሱስ። ኦ፣ በኢየሱስ፣ ደበና በኢየሱስ፣ ደበና ናይ እግዚኣብሔር ደበና። ኦ፣ ደበና ወረደ እግዚኣብሔር ደበና። እግዚኣብሔር ደበና፣ እግዚኣብሔር ደበና፣ እግዚኣብሔር ደበና። ጭራ ሸኮሽ፣ ደበና ናይ እግዚኣብሔር፣ ደበና ናይ በኢየሱስ። ኦሪያ ካታራሽ፣ ደበና ናይ እግዚኣብሔር። ደበና ናይ እግዚኣብሔር ወረደ፣ ወረደ ናይ እግዚኣብሔር ደበና፣ ወረደ ናይ እግዚኣብሔር ደበና፣ ወረደ ባካሳ ካስ፣ ወሪ ባባካስ፣ ወሪ ባባስ። እግዚኣብሔር ደበና፣ እግዚኣብሔር ደበና፣ እግዚኣብሔር ደበና፣ እግዚኣብሔር ደበና፣ እግዚኣብሔር ደበና፣ እግዚኣብሔር ደበና፣ ደበና ናይ እግዚኣብሔር፣ በኢየሱስ፣ ናይ እግዚኣብሔር ደበና፣ ደበና ናይ እግዚኣብሔር፣ በኢየሱስ፣ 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 ማካታካ፣ ወራካታ፣ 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 ደበና እግዚኣብሔር፣ ደበና እግዚኣብሔር፣ ደበና እግዚኣብሔር፣ ኢየሱስ፣ ናይ እግዚኣብሔር ሓይሊ ኣትጉባኤ ኣሎ፣ ናይ እግዚኣብሔር ሓይሊ ኣትጉባኤ ኣሎ፣ ናይ እግዚኣብሔር ሓይሊ ኣትጉባኤ ኣሎ፣ በኢየሱስ፣ ደበና ናይ እግዚኣብሔር፣ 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 ደበና ናይ እግዚኣብሔር። ኣይ፣ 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 ኣይ። ኦራካስ። ናይ እግዚኣብሔር ሓይሊ ኣሎ። ናይ እግዚኣብሔር ሓይሊ ኣሎ። ናይ እግዚኣብሔር ደበና ኣሎ። ናይ እግዚኣብሔር ኦራካስ። ኦራካስ። በኢየሱስ። ክጎይ ምርኮይ ዘበለስ ክመልስ፣ ኣነስ ክኸይድ ክጎይ ምርኮይ ዘበለስ ክመልስ፣ ኣነስ ክኸይድ ክጎይ ምርኮይ ዘበለ ክመልስ፣ ኣነስ ክኸይድ ክጎይ ምርኮይ ዘበለ ክመልስ፣ ኣነስ ክኸይድ ክጎይ ምርኮይ ዘበለ ክመልስ፣ ኣነስ ክኸይድ ክጎይ ምርኮይ ዘበለስ ክመልስ፣ ኣነስ ክኸይድ ክጎይ ምርኮይ ዘበለስ ክመልስ፣ ኣነስ ክኸይድ ክጎይ ምርኮይ ዘበለ ክመልስ፣ ኣነስ ክኸይድ ክጎይ ምርኮይ ዘበለስ ክመልስ፣ ኣነስ ክኸይድ ክጎይ ክኸይድ ክጎይ ምርኮይ ዘበለ ክመልስ፣